حدا هرمت لبنا عندي يا مزمور كنيتنا وقن هيمانوت زينبل تشعت بحنت معدنا وعز حلو قعزنا سلعات جقننا تسنقنا سلوم تتنحن كبرنا سرت اللاوي بحلنا بسم سماءتي محلانا رأخ تقبر عصرنا حزو نبرار ينتصر لو يحقوا عزو عين فناته بسيو خند ترقمو يريتراونت عين فناته بسيو ودا ترقمو يريتراونت يريتراونت ما درحونت يريتراونت حبن جقلنت عين قدد عن معرار نترر كم منعر بعالت اكوي لبو تسبري يريتراونت سعار زقم زغدي يريتراونت سود 87 years ago, horror unfolded outside these gates, as many of you here know. It maintained a monopoly on the importation of halal meat to the United States. Victory. Builders had already forfeited the position. Is in China today for a state visit. His second trip. بحبار نمكلخالن مكوتصارن اب حبراو مردا مبصحم تغليص الله مالتي كل غزي سلازي اصوار زلو بعلم سلازي بخوينات زواغو زلو نحنا امنين العلنا كوبزي ያው ነፍሱን ይማረው ለተልመት ድሮ ጎበዝ ልጅ እንደነበር ነው ትላንትና እዛን ሲሉ አሁን ላይ መስራቹ መሪ ድርጅቱ መሪ ሆነው ወዳጃችን ይሽምል በርሰ አትደጋፊ እት እንደነካ ባህል ወላት ገለመለት እንደነካ ሁላት ነጊረካ ያደቅና ጅግራ ድንግል ግኺ አነ ድንግል ያተሸኒ ነው ተማሩ ዘሎ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቅ ትኮኑ ናይ ወትሪ ትምኒተዩ ሎሙ ውን ኩሉ ፈቲሸ ንዓና ክምህር ከንቀሐና ክንፈልጦን ከነስተውዕለሉን ዘለና ዝበልኩ ያቅሪበ ሓበሬታን ዜናታትን ሒዘልኩም ቀሪበ ኣለኹ መጀመርያ አምባሳደር ናይ አሜሪካ በኢትዮጵያ ዝበሉ አገራም ዘረባ ክንሰሜና በመቀጻል ብልሽውና ናይ መራሕቲ ናይ አሜሪካ ቶም ነኻሎት ሃገራት በብልሽውና በኻልን ክኸሱ ዝውዕሉ ናቶም ብልሽውና ሩኡይ ብልሽውና ክንሪና ካልእ ኣብ ሆላንድ ሓደ ኣዝዩ ኣኽራሪ ፕራይም ሚኒስተር ይመጽእ ኣሎ ገበን ዝፈጸመ ሰብ አንጻር ስደተኛታት እዩ እንታይ ከጋጥም ከም ዝኽእል ሓደ ሪፖርት ክንሪና እዚ ኸ ኣገዳስነት ዘለዎ ምዝ ዝነበርናዮን ዘለናዮ ኩነታት ብፍላይ ትሕግዝ ትሕዝ ዘሎ መንእሰይ እዚኣ ከተገድሰያ ብምቕጻል ዲፕሎማሲ ናይ ዓለምና ናበይ ገጽ ይኸይድ ኣሎ ክንሪና ኣብ ኢትዮጵያ ዝግበር ዘሎ ፀወታ ናይ ፖለቲካ እየ ዝብላነ ምውግጋን ናይ ሓይልታት ኣሜሪካ ድማ ብሙሉእ ሓይሊ ኣብቲ ዓዲ ሸበትበት ትገብሮ ዘላ بكل منجد كنرينا أبغى داينا يرترا زين استثنيا تدما بكل منجدي كنت متأكد فتنينا please like جبرو support جبرو بزحنا domestic politics نزي نكرنا أفريقيا نيرترا دما بزح تحسك الواني مجمر ياجن بزياس كان يجمر let's go like مقبرة يترسعوا 37 rampaging fascists massacred nearly 20,000 Ethiopians over the course of 3 horrible days in a tragic event known as መንግስት አሜሪካ ብዛዕባ ሕሉፍ ታሪክ ኣብ ኢትዮጵያ ኣብ 1937 ዘጋጠመ ብመንግስቲ ጣልያን ወይ ካነ ሽዑ ዝነበረ ፋሽስታዊ ስርዓት ናይ ጣልያን ኣብ ልዕሊ ኢትዮጵያውያን ዝተፈጸመ ንዑ ብምዝካር እዩ ዝዛረብ ዘሎ ብዛዕባ እቲ ዘስካክዕ ኩነታት ዘጋጠመ ምናልባት ኣብ ኢትዮጵያ ንዘጋጠመ ኩሉ ግዜ ሰለብሬት ዝገብርዎ ጣልያን ዝገብሮ ገለ ከልማ ሓደ ዓብ ነገር ኮይኑ ይዝረአ ጣልያን ኣብ ልዕሊ ኤርትራ ዝገብሮ ግን ክሳብ ሎሚ ተዘሪቡሉ ይፈልጥን እዩ መንግስቲ ኣሜሪካ ድማ ብዛዕባኡ ኣፉ ከፊት ይፈልጥን እዩ እንታይ ማለት እዩ ኣብዚ ጥዕመካ ጥራዩ እቲ ታሪክ ምዝካር ወይ እውን ናይ ሰብኣዊ መሰላት ታሪክ ከም ዘለካ ድዓን ንስማዕ ኣብ ዘረቡ እናሰካሕና ክንሰምዖ ኢና ክሳዕ ክንደይ ኣብ ኢራቅ ትማሊ ሚልዮን ህዝቢ ዝቐተለ መንግስቲ ብዛዕባ ካልእ ዝዛረብ ዘሎ ክንሰምዕ ኢና 12 massacre thousands of Ethiopians were targeted not for any evidence, not after any due process. At that time, my predecessor, many times removed, U.S. Chargé d'Affaires Cornelius Van Engert, bravely sheltered behind these walls nearly 700. ብዛዕባ ታሪክ ክዛረብ ከም ድሌት እዩ ኣብ ልዕሊ ኢትዮጵያውያን መንግስቲ ጣልያን ዝገበሮ እናበለ ዝዛረብ ዘሎ እዚ ኸ ኩሉ ግዜ ነቲ ናበይ ገጹ ክኸይድ ስለ ዘለይ ንውሽጣዊ ጉዳይ ናይ ኢትዮጵያ ክዛረብ ግን ኣገይን ኣሜሪካ ክዛረቡ ከለዉ ከምዚ ኣለርጂ ክገብረና እዩ ዝግባእ
ስለምንታይ ድማ ክንሪኦ ኢና and 100 Ethiopians from almost certain death. I'm incredibly proud and humbled by the actions of Chargé d'Affaires Van Enkert and hope to carry forward his respect for the human right to life, dignity, and respect. Regrettably, many people across Ethiopia and across the globe continue to face the same fear that Ethiopians did 87 years ago here. ኣብቲ ግዜ እቲ መንግስቲ ጣልያን ዝወሰዶ ስጉምቲ እዮም ዝዝክሩ ዘለው ታሪክ ድማ ክርሳዕ የብሉን ዶኩመንተት ክኸውን ኣለዎ ኩሉ ዓይነት ግፍዒ ዝተፈፀመ ዝግባእ ካሳ ክወሃበሎ ጣልያን ባይ ዘ ወይ ንኢትዮጵያ ካሳ ሂባቶም እያ ክንደይ ሚሊዮን ፍራንካ ምዃኑ ኣብ 1950 ክሳብ 53 ዝነበረ ግዜ ኣብቲ ግዜ ፌደሬሽን ኤርትራ ኣብ ትቁርነሉ ዝነበረት ብፀቕቲ ናይ ኣሜሪካ ጣልያን ንኢትዮጵያ ካሳ ሂባታ እያ ደሰም ኢትዮጵያ ኣብ ልዕሊ ኤርትራ ንዝገበረቶ ግን ካሳ ይሃበትን ጥራይ ዘይኮነስ ኣይተሓስቦን እያ ኸማን ስለዚ ማንም ኤርትራ ብፍላይ ነዚ ቻነል ዝኽተል እዚኣ ነገር እዚኣ ምናልባት ሎሚ ዘይኮነ ምናልባት ድሕሪ 50 ዓመት ክርሳዕ ዘይብሉ እዩ ስለምንታይ ንሳቶም ነቲ ዘጋጠሞም ነገር ስለዘይብሉ ንኩሎም ንጣልያኖም ንእንግሊዞም ንመለስ ኣብዚ እንታይ ዝብል ዘሎ ኣብ ልዕሊ ኢትዮጵያ ንዝፈፀመ ቀደም ጥራይ ዘይኮነ ሎሚ እውን እንትኾነ ኣብ ኢትዮጵያ ገሰት ናይ ሰብኣዊ መሰላት የጋጥም ኣሎ ከምኡውን ብዘይ ሕጊ ዝውፅዑ ኣለው ኣብ ኢትዮጵያ እዩ ዝብል ዘሎ ትኽክል ብናይ መን ደገፍ ኢኹም ዘጋጥም ዘሎ ንስኻ ኣሜሪካ ያቡ ዘላ ድሓን ዝኾነት ሃገር ካልእ ሰብኣዊ መሰላት እተኸብር ሃገር ብዛዕባ ሰብኣዊ መሰላት ክትዛረብ ከላ የምሕረላ እዩ ኣሜሪካ ንነዊሕ እዋን እያ ንዓለምና ኣታሊላቶ እዚ ከዓ ዳርጋ ኣነ ከም ዝመስለኒ እቶም ፖለቲከኛታት ናይ ኣሜሪካ ህዝቢ ዓለም ኣሻዲ ድመስሎም ኮይኑ ደንቆሮ ድመስሎም ኮይኑ ታሪክ ዘየንብብ ድመስሎም ኮይኑ ኣይ ዶንት አንደርስታንድ ሕራይ ታሪክ ስስከ ረሲዕ ናይ ህዝቢ ዓለም ኣይፈልጦን ኣይተማሃረን ኢሎም ይውሰድዎ ሎሚ ኣብ ቅድሚ ዓለም 34,000 ኣዴታትን ህፃናትን ዝርከብዎ ሰብ ዓሚታዊት ኣብ ቃዛ ንኽቃፀሉ ንኽሞቱን ቦምብን ኣፅዋርን ታንክን ድሮናትን ነፈርቲ ኩናትን እትህብ ዘላ ሃገር ተገምጢላ ብዛዕባ ሰብኣዊ መሰላት ንበዓል ኤርትራ እገዳ ከተውርድ ከላ ናይ ብሓቂ ደምካ ዘፍልሓልካ እቲ ኩነታት ኣብ ዩክሬን ቢልዮናት ገንዘብ ትእቱ ዘላ ንውግእ ንክቕፅል ኣክንዲ ናብ ሰላም በቲ ዘለዋ ጭዋዳ ናይ ሓይሊ ኩሉ ጌራ ኣብ ጣውላ ናይ ሰላም ጠማዚዛ ናይ ሰላም መንገዲ ክትፈጥር ውግእ ክናዋሕ ትፍትን ዘላ ናብ ቻይና ኣፅዋራት ትሰድደላ ናብ ታይዋን ኣፅዋራት ትሰድደላ እዚ ሃገር እዚኣ ተመሊሳ ብዛዕባ ሰብኣዊ መሰላት ክሰብኽን እገዳ ከተውርድን ከላ የሰክሐካ እዩ ናይ ብሓቂ ዘሰክሕ እዩ ሕጂ ድማ ንኢትዮጵያውያን መምህር ናይ ሞራልን ናይ ሰብኣዊ መሰላትን እዩ ዝኾኖም ዘሎ ዝሕዝን ክፋል ሰብ ዝፀሊም እዩ ሲስተማቲክ ሬሲዝም ኣብ ኣሜሪካ መጀመርያ ጊላዩ ኮይኖም ኣብ ዓለም ዝነበሩ ህዝቢ ኣብ ሓጎታቱ ንዑ እዮም ካብ ኣፍሪካ ተመንዚዖም ከይዶም ጊላታት ኮይኖም ይሰርሑ ነይሮም ክሳብ ሎሚ ድማ ኣብቲ ዝተሓተ ፅላት ናይ ቁጠባን መነባብሮን ዝነብር ኣብ ኣሜሪካ ኣብ ኣፍሪካ እውን ዘይትርእዮ ዓይነት ድኽነትን ሞራላዊ ጭምልቕናን ዘለዎ ህዝቢ ፀሊም ኣሜሪካዊ እዩ ካብኦም ወፅዩ ኣብ ኣፍሪካ መፅዩ ሞራል ክሰብኽ ኣትሊስት እቲ ህዝቢ ክብሪ ዘለዎ ህዝቢ ኣብ ኣፍሪካ ከምቲ ናታቶም ዓይነት ኣብ ኣሜሪካ ዓይነት ብሓሽሽን ብገለን ዝተበላሸወ ሕብረተሰብ ኣይኮነን የስ ኣብ ኢትዮጵያ ወልፍታት የለን ይብል ኣሎ እዩ ጫት ይገለመለ ኣሎ እቲ ጫት ኣክቹሊ ኣገዳሲ ክፋል ናይ ቢዝነሶም ስለዝኾነ ከመይ ገይሩ እቲ ቢዝነስ ክሰፍሕ ይኽእል እዮም ዝብሉ ዘለው እቲ ካልእ ሰብ እንታይ የውጋጥሞ ካላርሲ እዩ እሱ እናኾነ እውን እንተኾነ ኣብ ደቡብ ሱዳን ድዩ ኣብ ኬንያ ድዩ ኣብ ካልእ እዚ ወልፍታት ናይ ጫት ናይ ሶማልያ ድዩ ማዓት እዩ ዘሎ ዋላ ንሱን እንተኾሎ ካብቲ ኣብ ኣሜሪካ ዘሎ ወልፍታት ኣሚን ኣብቲ ፊላዴልፊያ ድዩ ሳን ፍራንሲስኮ ድዩ ካሊፎርኒያ ኣብቲ ኤልኤ ኣብ ፅርግያታት ዝወፅእ ቪድዮታት ኣብዚ ከነምፅኦ ዩቱብ ስለ ዘየፍቅደልና እምበር የሰካሕካይ ከምኡ ዓይነት ኣብ ኣፍሪካ የለን ኣዲስ ኣበባ ከይደ ከምኡ ዓይነት ርአ ይፈልጥን እየ ከምቲ ዓይነት ሰብ ኣብ ፅርግያ ተጓሒፉ ዝነብር ኣይረኣኹን ፀገም ኣሎ ሽግር ኣሎ ኣብ ኢትዮጵያ ኣብ ካልእ ኣፍሪካ እውን ኣሎ ኣብ ኤርትራ እውን ሽግር ኣሎ ከምኡ ዓይነት ግን የለን ስለዚኦም ግን ብላዕሊ ኮይኖም ንካልእ ሰባኽቲ ናይ ሞራል ይኾኑ እዚ ግን ኣይኮነን ዝገደደናቱ ክፋል ንስማዕ Bandits, armed groups, and at times government security forces act with impunity in carrying out violations of these very same rights to life, dignity, and respect, reflecting a disregard for due process and the rule of law. Reflecting on Chargé d'Affaires Van Eggert's courage and moral integrity, I urge all actors across the country to remember the lessons learned from Getith 12. Even in, and especially in, times of war, times of conflict, human rights and human dignity of every man, woman, and child, regardless of conditions in which armed groups are attempting to achieve political aims through violence, and the government's actions to oppose those efforts have an undeniable effect on political space. My country has experience with this, from the subject to extrajudicial killings. ብዛዕባ እንታይ ክዛረብ ሕጂ ብዛዕባ እቶም ፖለቲካዊ ፀገማት ኣብ ኢትዮጵያ ዘሎ ክዛረብ እዩ ብዚያ ኣቢሉ actors. We are deeply distressed, and those issues must be addressed with urgency and accountability, such as through a genuine, transparent, transitional justice process. Let me be direct.
To those in Oromia, the OLA, you made a genuine effort to reach a deal at the negotiating table in Dar es Salaam. Don't give up. Make the effort to rebuild trust and seek the peace for ኣብዚ እንታይ ኢና ንርኢ ዘለና መጀመርያ ነቶም ኦኤልኤ ዝበሃሉ ኦሮሞ ሊበሬሽን ፍሮንት ዝበሃል ኣብ ዳሬ ሰላም ሽምግልና ናይ ሰላም ጌርናልኩም ዝኣክል ተበግሶ ርኢኹም ኢኹም ብኻላ ዘራርባ ነቲ ተበግሶ ናይ ኦኤልኤ ተቕበሎ ዘይደለይ ነቲ ፖለቲካ ኣብቲ ጣውላ ኣብቲ ዝርርብ ዘድሊ ምድላዋት ዘይረኣየ መንግስቲ ናይ ዓቢ መንግስቲ ናይ ፈደራል ምዃኑ እዩ ዝንገር ንመንግስቲ ናይ ፈደራል ግን ምንቃፍ የለን ምክንያቱ ኣብዚ እዋን እዚ መንግስቲ ኣብ ቁፅፅሮም ስለዝኾነ እቲ ሃገር ፋሕ ክትብሎም ስለዘይደልዩ ዘለው እዚ ከምዚ እናተዛረበ ከሎ ልክዕ ኣብ ከምዚ መድረክ ከሎ እቲ ስፔሻል ኤንቮይ ናይ ቀረን ኣፍሪካ ማይክ ሃመር ድማ ምስ ጌታቸው ረዳ ይራኸብ ነይሩ ንሱ ምስ ጌታቸው ረዳ እናተራኸበ ኣብ ሳልሳይ ድማ ብልፅግናን ህወሓትን ድማ ንበይኖም ይራኸቡ ነይሮም ኣብ ሓደ ሃገር እየ ዝብለኩም ዘሎ ናይ ብሓቂ ዘገርምቲ ሃገር ከመይ ዓይነት ፖለቲካ እዩ ዘሎ ብቲ ዓዲ ማለት ፖለቲካ ናይ ካልኦት ሃገራት ንከታተል ኣለና ኒና ኣብ ኢትዮጵያ ዘሎ ግን ስፔሻል ኤዲሽን ኢለ ኣለኹ ነቲ ፖለቲክስ ምክንያቱ ናይ ካልኦት ሃገራት ምስ ዝተፈላለዩ ኣብ ደሰይም ግዜ ምስ ዝተፈላለዩ ርክባት ክገብሩ ከለዉ ኢና ንርኢ ዘለና There is overwhelming public support. Too many people are suffering as the fighting continues. To those fighting in Amhara, to those that call themselves the Fano, please know that your rejection of dialogue does not serve you well. As in other parts of Ethiopia, it is innocent civilians who are suffering. ነቶም ናይ ኦሮሞ ኦኤልኤ ማለት እዩ ነቶም ኦነግ የድንቖም ኣሎ ተበግሶ ናይ ሰላም ጌርኩም ኢኹም ቀፅልዎ እንትኾነ ክሳብ ሕጂ ሞትን ስቃይን ሽግርን ናይቲ ህዝቢ ኣብ ክልል ኦሮሚያ ዘሎ ኣየብቅዐን ይብል ኣሎ ናብ ኣምሓራ ተገምጢሉ ድማ እቶም ኣብ ኣምሓራ ተቃለሱ ዘለኹም ብፋኖ ድማ ትፅውዑ ብምባል ዘረባ ብዛዕ ዘረቢት ኮይና ዘላ ንሰላም ንፃውዒት ናይ ሰላምን ንዘተን ምንፃኩም ፅቡቅ ኣይተሰማዓናን ስለምንታይ እዮም ዝፅውዕዎም ዘለው እንታይ እዩ እቲ ኣጀንዳ ፅቡቅ ዝኾነ የለን ከምታ ናይ ኦሮሞ ምስ ናይ ኦሮሞ ኣብ ታንዛንያ ዝተገበረ እንታይ ተገይሩ ኣብኡ ከምቲ ናይቲ ኦኔግ ሓበሬታ ዘውፅኦ ብቪድዮ እውን ኣለና ኣብ ካልእ ግዜ ከምፃልኩም ኣምፅአ ነይረ ሕጂ እውን እንታይ እዮም ዝብሉ ነቶም ፖለቲካል ናይቲ ቃልሲ ብላዕሊ ዘሎ ወሲዱ ስልጣን ክቦም እምበር ፖለቲካዊ መፍትሒ ክገብር ድሌት ከም ዘይብሉ ክልተ ሰሙን ዝኣክል ሽምግልና ተፈቲኑ ብዘይፍረ ከም ዝተበተነ ፋኖ ድማ ንሕና ናይ ስልጣን ወይ ናይ ገለ ዘይኮነ ፖለቲካዊ ለውጢ ኢና ንደሊ ዘለና ፖለቲካዊ ዲስካሽን ድማ እቲ መንግስቲ ድልውነት ክህልዎ ኣሎ ገለ ካብኣቶም ኣቢ ኣሕመድ ካብ ስልጣን ክህለ ኣለዎ እቲ ብልፅግና ዝበሃል ፓርቲ ድማ ትራንስፎርም ክኾነ ክቅየር ክኽእል ኣለዎ ኩሉ ሰብ ኩሉቶም ኩለን ተንክልላት እናቶም ፖለቲካዊ ኣቋም ክህልወን ከም ዘሎ ዝፅውዕ እዩ ስለዚ እዚ ድማ ብቐሊሉ ክትገብሮ ትኽእል ኣይኮነን ኣቢ ኣሕመድ ኩላቶም በስማም ኢሎም ኣብ ትሕቲኡ ኮይኖም ከምታ ዘለዋ ክቕፅል እዩ ዝደሊ ዘሎ እቶም ካልኦት ድማ ኣይደልይዎን እዮም ዘለው ኣሜሪካ ድማ ኣብዚ ከመይ ጌረት ሃገር ከይተበታተነትላ ክትቅፅል ትኽእል እያ ትደሊ ዘላ ስለዚ ተገራጨው ሓሳባት ስለ ዘሎ እዩ ንትግራይ ከንታይ ክብል እዩ Many in Amhara are passionate that their cause is just. If so, you should make those arguments through dialogue and not violence. To those in Tigray, the TPLF, seeking to resolve outstanding issues such as internally displaced persons return, I urge an inclusive, orderly, and dignified process that does not involve retaking the territory by force. Your full participation. እቶም ኣብ ትግራይ ዘለኹም ድማ እቶም ንህወሓት ማለት እዩ መሬትኩም ንኸተምልሱ ብሓይልን ብቕልፅምን እትፍትንዎ ዘለኹም ገዲፍኩም ብዘተ ሰላምን ብስምምዕን ብኢህምሂን ተመያይጥካ ክኸውን ከም ዘለዎ እዩ ዝብል ዘሎ ንሓንቲ ሃገር ክንደይ ሓይልታት ይፅውዑ ኣለዉ ኣብዚ ዘይፅውዑ ሓይልታት ድማ ብዙሓት እዮም ዘለዉ ንሳቶም ካ ክቕየሙ ምዃኖም ምፍላጥን ምግንዛብን የድሊ ብኻልእ ዘራርባ እዛ ሃገር እዚኣ እዛ ኢትዮጵያ ንብላ ሃገር ኣብ ጎረቤትና ዘላ ዘለዋ ሽግር መወዳእታ የብሉን እሱ ጥራይ ግን ኣይኮነን ፀገም ናይቲ ዞባ ጉዳይ ናይ ሱዳን ካብዚ ናይ ኢትዮጵያ ፋንክሽን ዝገብር ሃገር እውን እንድዩ ኣብ ሱዳን ዘሎ ፀገም ካብኡ ይብእስ ካብኡ ይኸፍእ ናበይ ገፁ ክወድቕ እዩ ድማ ክገርም እዩ ሓንቲ ነገር ከረየኩም ሕጂ ምናልባት ፅነ ኢለ ምዝያ ጉዳይ እዚኣ ከይወፃና ከለና ታርስቲ ምሳ ስለትገጥም ድሓን ወይ ፅነ ኢለ ከረየኩም ክፍተን እዚኣ መንስማያ ተመሳሳሊ ሰራዊት ናይ ሰራዊት ናይ ትግራይ ኣብ ሱዳን ዘሎ ኩነታት ክርየ ኢና A national dialogue and transitional justice processes will be crucial to peace and stability, not just in your region, but throughout Ethiopia. To those whose responsibility is to govern the entire country, Ethiopia, the government here, the country has far more to gain through peace than on the battlefield. A security-focused approach will not resolve complex political issues. Detaining and harassing those who criticize the government will not resolve those issues that must be addressed. The political dialogue that Ethiopians need could be helped by releasing ነቲ መንግስቲ ናይ ፈደራል ድማ ንበይኑ ንዕውን ሽምና ፀውዐ ይነቕፈሎ ትነቐፌታ ድማ
ፖለቲከኛታትን ተቃዋምትን መቅታልን ምእሳርን ከምኡ ድማ ዕፅዋ ናይ ፖለቲካ ምግባር ዘዋፅእ ዕጫ ምርጫን ከም ዘይኮነ ነታ ሃገር ድማ ኣብ ሰላማዊ ቦታ ክወስዳ ከም ዘይክእል ዝዛረብ ዘሎ እዚ ጉዳይ እዚ ቀሊል ነገር ኣይኮነን ናብ ዝበኣሰ ኩነታት ክኸይድ ዝኽእል ኩነታት እዩ ክልተ ነገራት ክንርኢና ቅድሚ ናብቲ ኔክስት ቶፒክ ናትና ምስጋርና ሓደ እዚኣ ረኣዩ ብዚ ክልተ ነገር ከርእየኩም እየ ክልተ ኣብ ትዊተር ዘምፃኽዎን እየን መጀመርያ ኣብዚ መንግስቲ ናይ ዓቢ እንታይ ገይሩ ኣሎ መስለኩም ነቲ ሲቪል ሶሳይቲ ኦርጋናይዜሽን ዝበሃል ወይ ካዚ ናይ ገበርቲ ሰናይ ማሕበራት ዝበሃላ ካልእ ቪድዮ ገይረልኩም ነይረ ብዛዕባ እዚ ብሰፊሑ ፕሬዘንት ኢሳያስ እውን ዝዛረበሉ ንዓታተንሲ ከባቢ 1555 ዝኾና ትካላት ንክዕፀዋ ወሲኑ ኣሎ 1554 ዘድሊ ቀጥታት ኣማልየን ክምዝገባ ዘይከኣላ ግብረ ሰናይ ማሕበራት ዝበሃላ ኣብ ፖለቲካ ናይ ሃገር ድማ ዓብ ኢድ ዝፃወታ መጋበርያ ናይ ምዕራባዊ ዓለም ምስለያዊ ሓበሬታ ንምቅያር ናይ መንግስቲ ንፖለቲካዊ ፅልዋ ዝጥቀሙለን ንካልኦት ወላ ኣብ ኡጋንዳ እንተኾነ ንግብረ ሰዶም ዲ ንካልእ ነገር ነቲ ህዝቢ ንምልምማት ብመንገዲ እዚኣቶም ዝጥቀሙሉ ኣገባባት ማለት እዩ ንፖለቲካ ኣጀንዳ ናይ ምዕራባዊ ዓለም ዘገልግሉ 1554 ዝኾኑ ውድባት ወይ ድማ ማሕበራት ንክዕፀዋ ወሲኑ ኣሎ መንግስቲ ናይ ዓቢ ሓደ ካብቲ ቆለጭ ኣቢልዎም ዘለና ኣሜሪካ ከምኡውን ኤሮፓ ሕብረት እዚ ክኸውን ስለምንታይ እዚአን ማሕበራት እዚኣተን መብዛሕቲ ግዜ ሕቡእ ኣጀንዳ ፖለቲካዊ ስጉምቲ ኣለወን ነቲ መንግስቲ ድማ ሙሉእ ብሙሉእ ግሉፅነት ክባ ኣይደልያን ተመሳሳሊ ነጥቢ ኣብ ሩዋንዳ እውን ተላዒሉ ኣሎ ዝኾነ ይኹን ማሕበር ወይ እውን ዝኾነ ይኹን ኤንጂኦ ኣብቲ ዓዲ ዝመፅእ 80 ሚታዊት ናይቲ ገንዘቡ ኣብቲ ሃገር ከጥፎ ከም ዝኽእል መረጋገፂ ከቕርብ ክኽእል ኣለዎ እንተዘየለ ብገንዘብ ንሕግዝ ኣለና እናበልካ ንካልእ ዝውዕል ጅባኻ ትሕጥረሉ ፖለቲካዊ ጌም ትፃወተሉ መድረክ ክፍጠር የብሉን ብምባል ፖል ካጋሜ እውን ኣብ ሩዋንዳ ተመሳሳሊ ስጉምቲ ይወስድ ኣሎ ስለዚ እንታይ ማለት እዩ ኤርትራ ኣብ 2005 ድዩ ቅድሚኡ ክንደይ ገበርቲ ሰናይ ማሕበራት ዝበሃላ ካብቲ ሃገር ክወፃ ገይሩ እዩ ስለምንታይ እቲ ገንዘብ እቲ ክትሕግዙና ትደልዩ ተኮይንኩም ንመንግስቲ ተኪእኩም ዘይኮነስ ምስ መንግስቲ ኮይንኩም ክሰርሑ ኣለኩም ኢልዎም ነይሩ ኣብይ ኣሕመድ ድማ መንግስቲ ናቱ ሕጂ 1554 ግብረ ሰናይ ማሕበራት ካብቲ ዓዲ ንኸውፅእ ወሲኑ ኣሎ እዚ ነገር እዚ እንታይ ከስዕበሉ ኢና ዓቢ ዊ ዶንት ኖው ኣይ ዶንት ኖው ግን ብርግፅ ተፅዕኖ ክፈጥር ምዃኑ ፀገም ክፈጥር ምዃኑ እዚ ሲቪል ሶሳይቲ ዝበሃል ሓደ ካብቲ ምዕራባዊ ዓለም ብጥብቂ ዝሰርሓሉ እዩ ምክንያቱ ብቐጥታ ስለያ ኣብ ኢንተርቪው ናይ ፕሬዚደንት ኢሳያስ ኣብ ዝሓለፈ ኣምፂልኩም ነይረ ስለያ ናይ ሲኣይኤ ባንዴሩ ሒዙ ወይ ከዓ ባች ናቱ ሒዙ ክመፀካ ኣይክእልኒ ብኸመይ መንገዲ ከኣቱ ዝኽእል ስለያ ናይ ኣሜሪካ ድዩ ናይ ካልእ ኤሮፓ ድዩ ናይ ፈረንሳ ስርሑ ንክሰርሕ ብኸመይ ከኣቱ ዝኽእል ኣጀንድኡ ንኸሳልጥ ከምዞም ገበርቲ ሰናይ ማሕበር ኮይኑ ናይ ኤንጂኦ ሓላፊ ኮይኑ ወይ ከዓ ሰራሕተኛ ኮይኑ ይኣቱ ጎኑ ጎኑ ድማ ወረቓቅትና መዝገበ ስርሑ ይሰርሕ ማለት እዩ ስለዚ ሓደ ካብቲ ንዓታቶም ነቲ ስትራቴጂ ናቶም ዘገልግል ምዃኑ ብዙሕ ዶኩመንታሪታት ካብ ሲኣይኤ ሰራሕተኛታት ዝነበሩ ናይ ካልኦት ዝነበሩ ስለያዊ መርበባት ዝነበሩ ኣብ ዩቱብ መዓት ቪድዮታት ኣለኩም ከድኩም ክትርእይዎ ትኽእሉ ብኸመይ ነቲ ኣጀንዳ ከም ዝጥቀምሉ ሓደ ካልኣይቲ ምዝ ዘዛርቦ ዘሎ ኩነታት ትኸይድ ድማ ኣብዚ ኣብ ሶማልያ ሰራዊት ናይ ዓቃብ ሰላም ናይ ኢትዮጵያ ከም ዘሎን ከም ዝነበረን ከም ዘሎን ዝዝከር እዩ ኣብ 2021 ወይ 2020 እቲ ኩናት ናይ ትግራይ ምስ ተወልዐ መንግስቲ ናይ ፌደራል ናይ ኢትዮጵያ ነቶም ዓቃብ ሰላም ዝነበሩ ተወለድቲ ናይ ትግራይ ካብቲ ሰራዊት ኣብ ዝኣልየሉ ዝነበረ እቶም ተወለድቲ ናይ ትግራይ ዝኾኑ ብዙሕ ሰራዊት ኣብቲ ዓቃብ ሰላም ዝነበሩ ብምልኣቶም ዕቑባ ኣበይ ተዋሂቦም እዩ ዝበሃል ኣብ ሱዳን እዩ ተዋሂብዎ ኣብ ሱዳን ዕቑባ ተዋሂቦም ነይሩ እዚኦም ሰባት እዚኣቶም ከዓ ሰራዊት እዮም ወታደራት እዮም ነይሮም እዚኦም ሰራዊት እዚኣቶም ኣብ ሱዳን ዕቑባ ተዋሂቦም ነይሩ ኣብ ዝሓለፈ ናይ RSF ዝበሃል ወይ ከዓ ዕጡቕ ምልሻ ናይ ብሕመት ዝምራሕ ሰራዊት ናይ ህወሓት እዞም ሰራዊት እዚኣቶም ናይ ህወሓት እዮም ድማ ሰራዊት ናይ ህወሓት ምስ መንግስቲ ናይ ሱዳን ኮይኑ ይዋጋኣና ኣሎ ዝብል ክሲ ኣብ ማዕከናት ሚድያ ይዘውር ነይሩ እዞም ሰራዊት እዚኣቶም ድማ ቀድሚኡ ኣብ ሱዳን ኣትዮም ከም ዝነበሩ ዕቑባ ተዋሂቦም ከም ዝነበረ ይዝከር ሓድሽ ኣርቲክል ወፂኡ ዘሎ ድማ ስግኣት ኣጋጢሞም ከም ዘሎ ዝብል ሓበሬታ ወፂኡ ኣሎ ብካልእ ኣዘራርባ እዚኦም ሰባት እዚኣቶም እቲ ናይ RSF ክሲ ዝነበረ መበገሲ ናቱ ፅቡቅ ጭብጢ ዘለዎ ሓበሬታ ከም ዝነበረ ይዝነግር ምክንያቱ ኣብኡ ተዓቂቡ ዘሎ ኣበይ ተዓቂቡ ዘሎ ሰራዊት እዚ ኣበይ ናይ ቦታ እዩ ዘሎ እቲ ንሳቶም ዘለዎ እቲ መብረቃዊ ክፋል ሰራዊት ናይ ሱዳን እዩ ዝውኖ ዝቋፀሮ ስለዚ እዞም ሰባት እዚኣቶም ድማ ህወሓት ድማ ምስ መንግስቲ ሱዳን ርክብ ክገብር ከም ዝደሊ ምክንያቱ እቲ እንኮ መተንፈሲ ኣብ ግዜ ኩናት ድዩ ገለ እንተጋጢሙ መተንፈሲ ናቱ ሱዳን ክኸውን ከም ዝኽእል እዩ ዝፈልጥ ስለዚ
ሰራዊት ናቱ እንድሕሪብዎ ዝምድና ክፍጠር ከም ዝኽእል ወላ እኳ እቲ ግዝያዊ መንግስቲ ናይ ትግራይ እንተነፀጎ እዚ ሓበሬታ እዚ ግን ስቲል ከም ዘሎ ሓደ ሚድያ ናይ ኢትዮጵያ ደጊሙ ውፅይዎ ኣሎ ስለዚ this is important ኩሉ ሰብ ከስተውዕለሉ ዘሎ ሓደ ብዙሕ ሓሸውየ ዘለዎ ፖለቲካዊ ኣካይዳ ኣብዚ ኢትዮጵያ ዝበሃል ሃገር ከም ዘሎ ምፍላጥን ምግንዛብን የድሊ እዚ ኣብ 22 ዝኣተው እዮም እዞም ሰራዊት እዚኣቶም እዞም ሰራዊት እዚኣቶም ከዓ ኣካል ናይቲ ዕቃብ ሰላም ዝነበሩ ፅቡቅ ወታደራዊ ብቅዓት ዘለዎም ወታደራዊ ኣቃውማን ታዕሊምን ዘለዎም እዮም ስለዚ እዞም ሰባት እዚኣቶም እቲ ሕሜቲ ክኸስስ ከሎ ካብ ዜሮ ተበጊሱ ከም ዘይኮነን ቤዝ ከም ዝነበሮን ኣብቲ ኩናት ኣትዮም ደማያተውን ንሱ ከም ዝበሎ እቲ ኣፈኛ ናይ RSF ከም ዝበሎ ጭብጦ ከም ዘለውን ከም ዝቆተሉን ካብኡ ድማ መረጋገፂ ከም ዝሓዙን እዩ ዝገልፅ ብሓፈሻ ግን ኣብቲ እዚ ኩነታት እዚ ነቲ ዘሎ ሓሸውየ መሊሱ ዘብእስ ኩነታት እውን ክንብሎ ንኽእል ኢና ስለዚ ክልተ ሪኢና ኣለና ንመለስ ንእሽተይ ኣብቲ ናይ ኣሜሪካ ድሕሪኡ ናብ ካልእ ኣርእስታት ክሰግር ኢና as a matter of fact ያኽለና እዩ ኣብዚኣ ንእሽተይ ሰሚዕና ናብታ ኔክስት ክንሰግር ኢና political figures. All armed actors are playing a role in driving human suffering, including new population displacements across the country. This must end. I call for an end to targeting schools, health facilities, and water infrastructure, and for full and unfettered humanitarian access, which could include, as a starting point, a temporary nationwide ceasefire. ኣብ ኢትዮጵያ ኣብ ቤት ትምህርታት ደብዳቤ ይካየድ ከም ዘሎ ኣብ ሕክምናታት ደብዳቤ ይካየድ ከም ዘሎ ኣብ ልዕሊ ሲቪል ደብዳቤ ይካየድ ከም ዘሎ ይፈልጥ ኣሎ እቲ ኤምባሲ ናይ ኣሜሪካ እዚ ኩሉ ማስት ኤንድ ይብል ኣሎ ክውድቅ ክኽእል ኣለዎ ይብል ኣሎ ነዚ ኩሉ ዝገብር ዘሎ ሰራዊት ናይ ኢትዮጵያ ወይ እውን ነቲ መንግስቲ ናይ ኢትዮጵያ ግን እገዳ ደይኮነ ሓገዝ ዝገብረሉ ዘሎ እንጌስ ወ ኣብ ቤት ትምህርቲ ዘይድብድብ ኣብ ሕክምና ዘይድብድብ ወይ እውን ብታንክታትን ብድሮናቱን ህዝቢ ዘይድብድብ መንግስቲ ኣብ ኤርትራ ኣሎ ንዑ ግን ኩሉ ግዜ መሰይጠንን እናተጠቀመ እዚ መንግስቲ እዚ እገዳ ክወርዶ ኣለዎ ዝብል ዘሎ እቲ ሂፖክሪሲ ወይ ከዓ እቲ ምግምጣል ናይ ፋክትስ ናቶም ይገርመካ እዩ ኣብ ኤርትራ የስ ከምቲ ንሳቶም ዝደልይዎ ኣብሶሉትሊ ፍሪደም ሰብ ከም ድሌቱ ኣብ ጋዜጣታትን ኣብ ገለገለን ዘይፅሕፈሉ መድረክ ክህሉ ክእል እዩ this is ولا حنت ዝሽፈን ሓቂ ይኮነ ከምዚ ሸፋፊን ከተሓልፈ ይኮነን የስ ናይ ብሕቲ ጋዜጣታት ምናልባት ክንዲ ናይ ኢትዮጵያ ክህልዋ ይኽእል እዩ ኤርትራ ወይ እውን ካልእ ክህልዋ ይኽእል እዩ ኣብ ኤርትራ ግን ሰብ ኣብ ፅርግያ ብዝኾነ ይኹን ሰብ ኣይቀተልን እዩ መንግስቲ ስጋት ንዝፈጥሩሉ ይወስድን ይኣስርን ዶ እወ ኤግዛክትሊ መንግስቲ ኣሜሪካ ከም ይገብር እዩ ኣይኮነን ኣብ ኣሜሪካ ኣብ ካልእ ዓለማት ስጋት ንዝፈጥሩሉ ወሲዱ ይጨዊ መንግስቲ ኣሜሪካ ኣሚን ፍሉጥ እዩ ብከምዚ ኣሜሪካ መንግስቲ ኣሜሪካ ስለዚ እቲ መንግስቲ ኣሜሪካ ዝገብሮ መንግስቲ ኤርትራ እውን ይገብሮ እዩ ኣብቲ ሲቪላዊ ሂወት ግን ኣብ ሕክምና መፅኡ ቦምባታት ዝትኳስ ወይ እውን ብድሮን ዝጭፍጭፍ ሰብ የለን ኣብ ኤርትራ ስለዚ ኣትሊስት እቲ ኣብ ውሽጢ እታ ሃገር ብጀካ እቲ ዘለዋ ፖለቲካዊ ወጥሪ ካብ ኢትዮጵያ ዝበገስ ኢትዮጵያ ሓንቲ ካብታ ንጉዕዞ ናይ ኤርትራ ኣብ ዝሓለፈ 20 ዓመት ካብ ቀደም ግን ኣብ ዝሓለፈ 20 ዓመት ግን ነቲ ኤቭሪ ኣስፔክት ናይ ሂወት ናይ ኤርትራውያን ዝትንክፍ ቅልውላው ዝፈጠረት ሃገር ኢትዮጵያን ኣሜሪካን እዮም እንታይ እዩ ዝኸ ኣብ ሰራዊት ኣሽሓት ኣብቲ ዶብ ናይ ክልቲአን ሃገራት ኣሽሓት ሰራዊት ታንክታቱን መዳፍዓቱን ረቂቕ ኣፅዋራትን ሒዙ ኣብ ዶብ ናይ ኤርትራ ዘይኮነስ ኣብ ውሽጢ መሬት ናይ ኤርትራ ኮፍ ኢሉ ነይሩ ፊት ንፊቱ ክሕልዎ ዘለዎ ሰራዊት ናይ ኤርትራ ድማ የድልየካ ክንዱ ኣፅዋር ዘይብሉ ክንዱ ብዝሒ ዘይብሉ ልዕልዩ ተመክሮን ብቅዓትን ዘለዎ ግን እዚኻ ምግናን ኣይኮነን ኣብ ባይታ ብተደጋጋሚ ዝተረጋገፀ ሓቂና ንዛረብ ዘለና እዚ ከምዚ ኢሉ እናሃለወ እቲ መንግስቲ ኤርትራ ዝወስዶ ዝነበረ ወላ ከበድትን በዳህትን ምርጫታት ኣብ ልዕልዩ ድማ ሓፂናዊ ዝኾነ እገዳ እንተወሪድካ ኣለኻ እቲ መንግስቲ ኣማራፂ ይነበሮ እቲ ዝገብሮ ዝነበረ ዝኾነ ሰብ ኣብ ናቶም ቦታ ኮፍ ተተብሎ ዝኾነ ኤርትራዊ ኣብቲ ቦታ ናይቲ መንግስቲ ኮፍ ተኢልካ ካልእ ምርጫ እውን ክወስድ ኣይምኻልን ገለገለ ሰባት ኣለዎ እጂ ኣብቲ ደንቢ ተቃውሞ መፍትሒ ክትገብረሉ ትኽእል ኢኻ ኣፍኮርስ እቲ ሃገር ከተረክባት ንድሕሪ ኮንካ መፍትሒ ኣለካ ኣሜሪካ ድሌት ክንግበርዋ እንታይ ኢልካ ያ ክፈትሑልካ ይኽእሉ እዮም እቲ ገዳ ካሊቦ ይኽእሉ እዮም እቲ ሃገር ግን 30 ዓመት ዝተቃለሱ ኣሜሪካ ንኣሜሪካ መጋበርያ ንምዃን ወይ ንራሽያ መጋበርያ ንምዃን ኣይኮነን መስለኒ ከምኡ እንተዝኸውን ነይሩ 30 ዓመት ዘቃልስ እውን ኣይምነበሮምን ምስ ገለ ፖለቲካዊ መፍትሒ ዋላ ኣብ ሰብዓታት ዝግበር ዝነበረ ዲስካሽንስ መፍትሒ ጌርካ ኢሳያስን እቶም ኣብ ብስኡ ዝነበሩ ገለ ፖለቲካዊ ስልጣን ተዋሂብዎም ኣብቲ ፖለቲካ ናይ ኢትዮጵያ ተሓዊሶም እቲ ሃገር መቐፀለት ነይራኩ እዚኦም ሰባት ግን ፋንዳሜንታሊ መሰረታዊ ዝኾነ ናፅነት እንደለና ስለ ዝበሉ ልኡላዊት ሃገር ክንገብር ኣለና ስለ ዝበሉ ነዊሕ ዓመታት ኣንፃር ሓያላት እውን ደገፍና ዘረኸበ ከሎ ደርጊ ምስ ተዋጊኦም ተዓዊቶም ሃገሮም ሃኒፆም ኣብዚ እዋን እዚ ድማ ነቲ ሽዑ ዝነበሮም መትከልን መርገፅን ክቕይሩ ስለ ዘይደልዩ እዚ ኩሉ ፀገማት ይወርዳ ኣሎ እቲ ሃገር ኣገይን
ካብቶም መራሕቲ ኣሜሪካ ትወፁ ዘሎ ካብ ኣፎም ርኢና ኢና ክነብል ከነዋሓና ሕጂ ኣብዚኣ ሓደ ፖለቲከኛ ናይ ኣሜሪካ ምስ ግዜ ተሓቂ በዓል እንዲድወፅእ እዚ ኣብቲ ጉዳይ ናይ ትግራይ ንኤርትራ ኩሉ ግዜ ንምሽጣንን እገዳ ንምውራድን ካብቶም ቀዳሞት ተሰለፍቲ ዝነበረ እዩ Federal prosecutors allege the former chair of the powerful Senate Foreign Relations Committee conspired with his wife Nadine to accept bribes from a trio of wealthy business. ናይ foreign relations ሓላፊ ብኻለ ዘራርባ ረድኤት ዝህብ ገለ ትገብር እገዳ ዝገብር ኣቡታት ዓብ ተራ ዘለዎ ሰኔተር ነይሩ in exchange for political favors to help the governments of Qatar and Egypt. The powerful senator allegedly pressured the Department of Agriculture to help an associate maintain a monopoly on the importation of halal meat to the United States. Federal agents searched the Menendez home in June 2022, finding over $480,000 in cash. 2 bags filled with $100,000 each. $100,000 worth. ስለዚ ክሳዕ ክንደይ ብብልሽውና ዝተቆማጥዐ ሰኔተር ከም ዝነበረ እሱ ጥራይ ግን ኣይኮነን ኩላቶም ከም እዮም ተመሳሳሊ እዮም ዝሰለስተ ተሓዘዩ ካብ ግብፂ ብዙሕ ብወርቂ ብገንዘብ ብገለመለ እናወሰደ ኣብ ዝደለየ ይገብር ነይሩ እዚ ኸማን ኣብ ዝለዓለ ፕሮፋይል ስለ ዝኾነ ተታሒዙ ኣብ ጉዳይ ናይ በዓል ኤርትራ መን ይክግደሰሉ መን ይክሕዞ ግን ንጉዳይ ናይ ትግራይ ብተደጋጋሚ ኣብቲ ሰነት ኣብቲ ባይቶ ዝዛረበሉ ዝነበረ እዩ ስለዚ ሓደ ካብቶም ብብልሽውና ተኸሲሱ ኣብ ፍቆደ ቤት ፍርታት ሽሙ ዝዘውር ዘሎ ሰኔተር እዩ እዚኣቶም እዮም ቶም ናይ ሞራልን ናይ ቁርጡ ምሕደራ ዘለዎም ንዓለም ኮይኖም ሰበቕቲ ኮይኖም ንካልኦት ብብልሽውናን ብፀይቅን ዝዛረቡ ዘለው ነፍሲ ወከፍ ፖለቲከኛ ናይ ኣሜሪካ ብፍላይ ምዝ ናይ እስራኤል ኩነታት ክንደይ ጉዶም ይድወፅእ ዘሎ ክሳዕ ክንደይ ገንዘብ በቲ ሎቢ ግሩፕ ናይ ኤይፓክ ዝበሃል ናይ እስራኤል ፋንድድ ምዃኖም እዚ ድማ ንረብሓ ናይ እስራኤል እምበር ንረብሓ ናይ ኣሜሪካ ከም ዘይሰርሑ ዘረጋግፅ ክስተት ምዃኑ ሰብ በዓል ባይደን 2 ሚሊዮን 3 ሚሊዮን ዶላር ወሲዶም ኣለዉ ካብቲ ግሩፕ ካብቲ ሎቢ ማለት ብኻለ ዘራርባ ነታ ብልሽውና ትብል ቀይርካ ገለ ቦያ ለኺኻ ትጥቀመላ ቃል እዩ ምክንያቱ ነቲ ፖለቲከኛ ንኣጀንዳ ናትካ ነቲ ንስኻ ትደልዮ ነገር ንክገብረልካ ገንዘብ ትገብሮ ፅባሕ ንጎ ምስ ተመረፅካ ዘክረኒ ኢልካ ኢኻ ትህበደላካ እታ ገንዘብ እዚኣ ብልሽውና እያ ግን ኣብ ኣሜሪካ ከም ሕጊ እዩ ካብ ብልሽውና ይትቁፀርና እዚያ ስለዚ ሰብ እዚ ሓደ ካብቶም ዓበይቲ ፖለቲከኛታት ዝነበረ እዩ ተታሒዙሎ ሕማቅ ዝገብር ኣብ መወዳእታ ተሓዙ ይተርፍን እዩ ኣብዚያ ንቐፅል ሕጂ ሓንቲ ምናልባት ግዜ ስለ ዘይብለይ እዚኣ ክገድፈየ ናብዚያ ክንሓልፍ ኢና Nationalist Wilders has reached a deal to form what is said to be the most right-wing government in the Netherlands in decades. Now, the move comes almost 6 months after a major election victory where his right-wing party managed to win almost a quarter of the ኤሮጳ ሓደ ድሕሪ ሓደ ፀረ ስደተኛታትን ስደተኛ ዘይፈትውን ፖለቲከኛታት ኣብ መርሕነት ሓደ ብሓደ ይመፁ ኣለዉ ኣብ ሆላንድ ኣብ ዝሓለፈ እቲ የማናይ ክንፊ ከም ዝተዓወተ ፈሊጥና ነርና ንዑ ዝኸውን መንግስቲ ኣይቆመን ነይሩ ሕጂ ድማ የማናይ ክንፊ ዝዓብለሎ መንግስቲ ኣብ ሆላንድ ድማ ይቆብ ኣሎ ኣጀንዳ ናቱ ድማ ቀዳማይ ዘይሕጋውያን ስደተኛታትን ዝብል ቶፕ ኣጀንዳ ናቱ እዩ እስላም እውን ትብል ነራ ግን እታ እስላም ቁሩብ ናብ ጉደላይ ክመፅእ ኣሎ ፀቕጢ ስለ ዘጋጥሞ ዘሎ ኣንፃር ኤሮጳ ሕብረት እውን ነይሩ ንሳ እውን ገንዘብ ገለ ስለ ዘሎ ንዓና ገደፈ ከይድ ኣሎ ዝቃወመ ሓይሊ ዘይብሉ እንታይ እዩ ኢሚግሬሽን እዩ ብዛዕባ ስደተኛታት ዝቃወመ ሓይሊ የለን ዘጣቅዓሉ ጥራይ ዘሎ ስለዚ ኣብ ልዕሊ ስደተኛታት ተሪ መርገፂ ዘለዎ እዩ ሕጂ ድማ ነቲ ናቱ መርገፂ ከደላድሉ ዝኽእሉ መንግስቲ ደገፍቲ ረኪቡ ብዓብላሊ ሓደ መንግስቲ ኣቑይሙ ኣሎ ፅኒሕልና ክንሪኦ ኢና ኣብ ስዊትዘርላንድ ተመሳሳሊ የማናይ ክንፊ ዝዕብልሎ መንግስቲ እዩ ዘሎ ጀርመን ራይት ዊንግ ኤኤፍዲ ዝበሃል ኣብ ፖለቲካ ክመፅእ ከም ዝኽእል እዩ ዝንገር ጥልያን ናይ ሜሎኒ መንግስቲ የማናይ ክንፊ እዩ ስለዚ ኤሮጳ ብምልኣ ኣብ ፈረንሳ እውን ብተመሳሳሊ ከምኡ ዓይነት መንግስቲ ክመፅእ ከም ዝኽእል ኣብ ዓዲ እንግሊዝ ነዊሕ ዓመታት ከምኡ ነይሩ ስለዚ እንታይ ኢና ንርኢ ዘለና ፀረ ስደተኛታት ፖለቲከኛታት ንባይቶ ናይ ኤሮጳ ንሃገራት ናይ ኤሮጳ ኮንትሮል እናገበርዎን ይኸዱ ኣለዉ እዚ ኩሉ ስደተኛ ብፍላይ ወረቐት ዘይብሉ ስደተኛ ወረቐት ዘለዎ ዘይሰርሕ ስደተኛ ሳልሳይ ድማ ዝኾነ ዓይነት ወረቐት ይሃልኻ ገበን ዘለዎ ስደተኛ ሓደጋ ከጋጥሞ ከም ዝኽእል ኣብዚ ንስማዕ እዩ total seats in the Dutch parliament. Take a look at this. The Netherlands is set to have its most right-wing government in decades. On Wednesday, Dutch nationalist Geert Wilders said 4 parties had reached a deal. Almost 6 months after a major election victory. Wilders had already forfeited the position of Prime Minister to get the parties to the table. We have an agreement among negotiators, he said. Talks had dragged on for months since Wilders' upset victory in November. Immigration, finances, and climate were among the key sticking points. Wilders has influenced Dutch immigration policy.
እዚ ሰብ እዚ ዋላ ኩሉ እቲ ፖለቲካል ካሪየር ናቱ ኣብ ስደተኛታት ዘተኮረ ነይሩ ተሪር መርገፅን ዘረባን ትዕቢትን ኣብ ልዕሊ ስደተኛታት ቀዳማይ ካብቲ መለለይ ታርጋ ናቱ ዝነበረ እዩ ኣብዚ እዋን እዚ ድማ ብፍላይ እዛ ፖላንድ ዘጋጠመ ሌተስት በቶም ነቲ ፌስቲቫል ናይ ኤርትራ ንምፍራስ ዝተገበረ ኣውቶቡሳት ምቅፃል ከምኡውን ካልእ ኣብ ልዕሊ ፖሊስ ዝተገበረ ገበን ብቪድዮ ፅሩይ ዝኾነ ቪድዮ ቀዲሖም ኣብ ሶሻል ሚድያ ናይ ዩቱብ ቪድዮ ገይሮም ኣለዉ ስለዚ ከትኩም ክትሪእዎ ትኽእሉ እዮም ክሳዕ ክንደይ ነዚ ጉዳይ እዚ ፖለቲካዊ ኣጀንዳ ናቶም ክጥቀምሉ ምዃኖም ድማ ኣብኡ ከለካ ኢኻ ትግምቶ ጀርመን ተመሳሳሊ እቶም ኤኤፍዲ ዝበሃሉ ጎስጓስ ናቶም ነቲ በኣስ ኣብ ሽቱትጋርት ዝተገበረ ኣብ ጊሰን ዝተገበረ ነቲ እምኒ ዝድርበ ዝነበረ ብምሉእ እቶም ዝድርብዩ ዝነበሩ ናምፁ ናቀድዑ ፅቡቅ ገይሮም ነቲ ስምዒት ናይቲ ህዝቢ ስደተኛን ተምፂኻዮ ከምዚ ዝገብረካ ዓድኻ ከምዚኣ ትኸውን ዲስሪስፔክት ሕግኻ ይክተሉን እዮም ናበሉ ነቲ እምኒ ዝድርበ ዝነበረ ንዑ ፍሬም እናገበሩ ፅቡቅ ገይሮም ንፖለቲካ እዮም ዝጥቀምሉ ዘለዉ እቲ ህዝቢ ድማ ኣብ ነፍሲ ወከፍ ኮሜንት ናቶም ተሪኻ ዲፖርት ግበርዎም ዲፖርት እዚኦም ጠርዝዎም ሰፎርት ጠርዝዎም ጥራዮም ዝብሉ ስለዚ እቲ ፖለቲካ ድማ ንዓታቶም ክብሪ ዘውህቦም ጠለብ ዝገብሮም ስጉምቲ ክወስድዮም ብኩሉ ድማ ከዋፅኦም ስለዝኾነ ምጥራፅ ስለዚ ገበን ትፍፅም ዘለካ ወይ ገበን ንክትፍፅም ትዳሎ ዘለካ ከም ቀደም ከይመስለካ ውሕጅ ከይወስደካ እቶም ጌርኩም ዘለኹም ሂወትኩም ኦልሬዲ ተተንኪፉ ስኻትኩም እቶም ብሕጂ ኣራሲና ሓዊ ክእትዉ ካብ ዝደልዩ ዘለዉ ዎች ኣውት ሆላንድ ሓደ ካብቲ ምስ በዓል ስዊስ ኣወዳዲርካ መስኪን መንግስቲ እየ ዝብሉ ኣነ ኣብዚ ብጣዕሚ ስትሪክት ሃገር እዩ ኣብ ስዊስላንድ ዋላ ዝኩሉ ከተማታት ክቃፀል ከሎ ኣብ ካልእ ዓዲ ኣብቲ መጀመርያ ሰብ ከምኡ ይገብር ነይሩ ኣብዚ እዋን እዚ ግን ሕጊ ናይ ስዊስ ኩሉ ሰብ ስለ ዝፈልጦ ኣብዚኣ ምናልባት ኣብቲ ቀባቢ ፌስቲቫል መፅኡ ሰላማዊ ሰልፊ ዝገብር ነይሩ እምኒ ዝድርቢ ግን ኣይተራእየን ምክንያቱ ኣብ ፖሊስ እምኒ ዝድርቢ ብዚ ተሓስቦን ኢኻ ከምዚ ኣብ ሽወደን ኣብ ጀርመን ወይ ኣብ ሆላንድ ዝተገበረ ኣብ ስዊስ ተገይሩ ሰብ የለን ኦልሬዲ ኣይኮነን ከምኡ ጌርካዮም ሰላማዊ ሰልፊ ጌርካዮም ከማን ድራማ እዮም ዝገብሩ ስለዚ ምክንያቱ የማናይ ክንፊ ብዝዓዲ ዘሎ ኮሎ ገና ገበን ከይገበሮ ከሎ ነቲ ኤርትራዊ ሽሙ መዓልታዊ ብኣሉታ እዮም ዘውፅዎ ክልተ ኤርትራውያን ተተባሂሶም ዝተሓራረዱ ህዝቢ እናበሉ ይወፅኡ ዝኾነ ከምዚ ፎልቲ ሓደ ሰብ ንሰበይቱ ተቐቲሉ እዚ ሕብረተሰብ እዚ ምዝ ሶሳይትናትና ክኸይድ ኣይክእልን እዩ ክንዲዚ ፐርሰንት ኣብ ስራሕ እናሰርሑ ከለዉ ነቶም ሰባት ኣብ ገለ ስታቲስቲክስ ኣማዚስካ ወሲድካ ኣሉታዊ ስእሊ ንምሃብ ባይ ዘ ወይ ኣብ ዝሓቲትኩም ነርኩም ብዙሕ ኤርትራዊ ኣብዚ ዓዲ ይመሃር ይሰርሕ ኣብቲ ቁጠባ ደንጉዩ እኳ እንተኾነ ኢንተግሬት ገይሩ ኣብ ዝበለፀ ቦታታት ከማን ኤሌክትሪሽንስ ብዙሓት ኣለዉ ኣብ ካልእ ሞያታት ዝገበሩ ብዙሕ መንእሰይ ዘለዉ ዩኒቨርሲቲ ዝተምሃረ ውሑድ ኣይኮነን ስለዚ ከም ቀዳም እቲ መጀመርያ ቀልጥፍ ኢሉ ኢንተግሬት ኣይገበረን ከም ካልእ ግን ኣብዚ እዋን እዚ ዝሓሸ እዩ ግን ብኣታቶም ክሳብ ሕጂ ብዙሕ ሕብረተሰብ ዘይሰርሕ ከም ዘሎ ገይሮም ስለ ዝገልፅ እየ ኣብ ካልእ ግዜ ሓቲትኩም ነርኩም ንሸይ ንስማዕ የስከ From the opposition benches since 2006 and is known for his outspoken views on Islam. Although in recent months, he has toned down the anti-EU and anti-Islam rhetoric and has dropped opposition to military support for Ukraine. Also in the coalition, outgoing Prime Minister Mark Rutte's centre-right party, a new centrist party, and a farmers' protest party. They'll have a strong majority, 88 seats in the 150-seat lower house. A potential candidate to head the new government, according to Dutch media, is Ronald Plasterk. So comes to was a lochum, Poland is a lacha, come kadam kemislaka, ተጠንቀቁቶም መንእሰያት ሕጂ ናብኹን ሰግሪና መጀመርያ ግን ኣብዚ ያለ ሓንቲ ቪድዮ ክንሪያ ዘለና ድብ ህወሓትን ብልጽግናን ጎንፂ ዝፈጥሩ ሃዋሁ ብሓባር ንምክልኻልን ምቁፅጻርን ኣብ ሓበራዊ ምርዳእ ምብፅሖም ተገሊጹ ኣብ መንጎ ህወሓትን ብልጽግናን ዝተጀመረ ውድባዊ ፖለቲካዊ ዘተን ሳልሳይ ግዜ ሎሚ 7 ጉንበት 2019 ዓ.ም ኣብ ከተማ መቐለ ከም ዝተኻየደ ፕሬዝዳንት ግዝያዊ ምሕዳር ትግራይ ጌታቸው ረዳ ማሕበራዊ መራኸቢ ኤክስ ገጾም ሓበሬታ ኣካፊሎም እዮም ክልቲኦም ውድባት ዘላቒ ሰላም ንምርጋጽ ሓቢሮም ብቆራጽነት ምስራሕ ከም ዝተስማዕምዑ ተገሊጹ እዩ ኣብ ዝኾነ ይኹን ዛዕባታት ብሰላማዊ መንገድን ብዘተን እናፈትሑ ንምኻድ ክልቲኦም ኣካላት ፖለቲካዊ ብፅሒቶም ንምፍጻምን ብቆራጽነት ንምስራሕን ተስማዕምዖም እዮም እዚ ከምዚ እናሃለወ ኣብ ህልው ስራሕቲ ኮሚኒኬሽን ከይዲ ሰላም ዝሕግዙን ጎንፂ ካብ ዘላዕሉ ዘረባታትን ትሕዝቶታትን ዝተቆጠቡን ክኾኑ ምርዳእ ከም ዝተበፅሐ እውን ተሓቢሩሎም ስምምዕነት ሰላም ፕሪቶሪያን ኣብ ባይታን ምውራድ እናተሰርሑ ካብ ዘለው ስራሕቲ ዕውት ንምግባር ጥጡሕ ፖለቲካዊ ባይታን ምፍጣር ክልቲኦም ውድባት ሓላፍነቶም ንምፍጻም ብቐጻሊ እውን ኣብ ካልኦት ኣጀንዳታት ንምዝታይ ተስማዕሚዖም እዮም ክብል ኣዲስ ስታንዳርድ ጸብጺቦም ግዝያዊ ምሕዳር ትግራይ ምስ ፍሉይ ልኡኻን ኣፍሪካ መንግስቲ ኣሜሪካ ማይክ ሃመርን ምስ ኣምባሳደር ኣሜሪካ ኣብ ኢትዮጵያ ኣምባሳደር ኤርቪን ማሲንጋ ሎሚ መዓንቲ ኣብ ኣዲስ ኣበባ ተራኺቦም ከም ዝተመያየጡ ፕሬዝዳንት ጌታቸው ረዳ ሓቢሮም
ፕሬዚዳንት ግዚያዊ ምሕዳር ትግራይ ጌታቸው ረዳ ኣብ ኤክስ ገጾም ከም ዝሓበርዎ ኣብቲ ዘካየድ ወዘተ ብርክት ዝበሉ ጉዳያት ኣልዒሎም ከም ዝተማያጡን ብፍላይ ኣብ ትግበራ ውዕሊ ፕሪቶርያ ዘጋጥሙ ዘለዉ ዕንቅፋታትን መፍትሒኦምን ኣድሂቦም ከም ዝተማያጡ ገሊጾም እዮም። እቶም ዘጋጥሙ ዘለዉ ዕንቅፋታት ብቕልጡፍ ንምፍታሕ ክልቲኦም ወገናት ክሳብ ሕዚ ተመዝገበ ለውጢ ምግምጋም ኣድላይ ምዃኑ ከም ዘስመሩሉ ፕሬዚዳንት እንታይ ንርኢ ኣለና ኣብዚ ብዙሕ ጌይማት እዩ ዝፅዋ ዘሎ ኣብ መንጎ ብልጽግናን ኣብ መንጎ ህወሓትን ኣብ መበል ሳልሳይ ግዜ ስለዚ እዘን ክልቲአን ፓርቲ ኣብ ሓደ መርገፂ ኣብ ሓደ ተመሳሳሊ ንምምፃእ ትማሊ ሓደ ግብረ ሽበራዊ ፓርቲ ዝበሃል ዝነበረ ህወሓት ሎሚ ምስ ብልጽግና ብሓደ ኮይኑ ንምስራሕ መበል ሳልሳይ ግዜ ይሰማማዕ ከም ዘለዎን ከምኡ ድማ እቲ ግዝያዊ መንግስቲ ምስቲ ጌታቸው ረዳ ዝመርሖ ግዝያዊ መንግስቲ ምስቲ ህወሓት ዘለዎ ፀገም ንምፍታሕ ድማ እቲ ኤርቪን ማሲንጋ ዝበሃል ኣምባሳደር ከምኡ ድማ ማይክ ሃመር ብዙሕ ፃዕሪ ይገብሩ ከም ዘለዉ ነቲ ናይ ኦሮሞ ስለዚ ነታ ኢትዮጵያ ኣመሳሲልካ ኣለጋጊብካ ሓንቲ ሃገር ንምግባር መን ኮን ይኸውን እቲ ቀንዲ ንሳቶም ታርጌት ክገብርዎ ዝኽእሉ ሓንቲ ንእሽተይ ኮመንት ርክበኩም እያ ኣብዚ ፅቡቅ ገይሮም ተዛሪቦምላ ነይሮም ኣብዚኣ ከስምዕዎም ሕጂ ኣብ ኤርትራ ትብል ቻነል እያ ፅቡቅ ዝኾነ ኮመንተር ኣለዎም ሳት ከይድ ኢማሓወይ ወዲ መሬት ሓደ ኣሌክ ጂ ዝበሃል ንህልኩም ኣብዚ ሕጂ እዚ ስነ ሓሳብ ከም ዝናቱ ዘለዎም ንዓና እንታይ ይብለና ኣሎ stop the victimization mentality guys have the courage to tell the current leadership to give up power to the new generation they've done enough damage already what are you talking about damage እንታይ ዝዛረብ ኣለኻ እንታይ ዝዛረብ ዘሎ ዳሜጅ ኣበሎ እንዳሰዓርና ንኸይድ ኣለና ምሽ ንዕወት ኣለና ከመይ ገይሩ ሓደ ሰብ ዳሜጅ ይብለካ ባዕልካ ኢኻ ቪክቲማይዝ ኮይንካ ዘለኻ ኢማንሲፔት yourself from mental slavery በጃኻ እዚ ትዛረብዎ ቆለጡ ጥቆ ናሃትኩም ተወዲኡ እዩ ጌም ኦቨር ሶሪ ነነ መዚያ ክምላልካ እንታይ ኣሎ መስለካ ርኤያ ኣነ ከማን ግን እንዳ ጉሓፍ ወዲቕካ ጉሓፍ ከይተፀይቕካ ክትስኤ ትብል ተለካ ብሰማይ ማና ክወርደካ ኢኻ ስለዚ እዚ ከምዚ ዝኣመሰለ ጉሓፍ ገዲፍና ፍትናትና ጥራሕ ንሕና ንገብር ዘለና ነቲ ከባቢና ከመይ ፀልወና ወይ ድማ ናይ ዓለም all right you know ንሕና ሲ ብዙሕ ዓበይቲ ኣርእስቲ ስለ ዘለና ኣብዚኣ ስምዕዋ ሓንቲ ኣገዳሲ ዘረባ ክዛረብ ብፍላይ ምዝ ሕጂ ዘሎ ኩነታት ብዛዕባ ከምዚ ወዲ መሬት ድበሎ ውድቓት ሕጂ ብፍላይ ኣብ ግዜ ነፃነት ነዞም ሰባት እዚኣቶም ዕድል ምሃብ ናይ ሓቂ ጌጋ ስለ ዝኾነ ብዙሕ ብዛዕባኡ ምዝራብ ጠቃሚ ኣይኮነን ንዓና ግን ኩሉ ግዜ ግብረ መልሲ ምሃብካ ክስታይ ኣይከውንን እዩ ብዛዕባ ናይ ኢትዮጵያ ክንዛረብ ንኢትዮጵያ ከም በትሪ ኢልና ከነልዕላ ስለ ዝፀናሕና እቲ ከምኡ መበሊናስ እንታይ እዩ ኢልካ እንድሕር ሓቲትካ ሕጂ ኣብ ዝሓለፈ ሰሙን እዚ ማይክ ሃመር ንኣዲስ ኣበባ ንኢትዮጵያ ከይዱ ክሰርሖ ዝፀንሐ ስራሕ ብጣዕሚ ከም ሓደ ሃገር ክትሓስቦ ከለካ ሲ ዘሰክፍ እዩ እዚ ስክሪን ሼር ክገብረኩም እየ ረእይዎ እዚ ምስ በዓል መራራ ጉዲና ናይ ኢትዮጵያ ናይ ክስታይ መራሕቲ ናይ ኦፖዚሽን መራሕቲ ተባሂሎም ምስኦም ተራኺቡ basically ብዛዕባ እቲ ምምሕዳር ናይቲ ሃገር እዩ ዝዛረብ ዘሎ እሱ ጥራይ ዘይኮነ እዚ በዓል መን ሽሙ በዓል ጌታቸው ረዳ ጻድቃን ዝገብርዎ ዘለዉ ስራሕ ክትርኢ ከለካ ዝኻረይዎ ኣብ ውሽጢ ምስቲ ናይ ፖሊስ ዲፓርትመንት ናይ ኢትዮጵያ ናይ ሴኪሪቲ ዲፓርትመንት እቲ ኣምባሳደር ብቐዳማይ ምስኡ ተራኺቡ ተዘራሪቡ ነይሩ ሕጂ ከዓ ማይክ ሃመር መፅዩ ምስኡ ይዘራረብ ኣሎ እዚ ብዓይኒ ኤርትራ ክትሪኦ ከለካ እዚ ብጣዕሚ ደሰክፈካ እዩ ምክንያቱ ንመራሕቲ ናይቲ ዞባታት ከይዶም ከም ድሌቶም ከም ዝኾኑ ከምዚ ትኾኑ ክብሎም ከለዉ ኣብ ኤርትራ ከምኡ እንተትኸውን ከመይ ጌርና ክንሪኦም ክኣልና ከመይ ጌርና ክንቅበሎም ክኣልና እዚ ናይ ብሓቂ ደሰክፍ ምዕባለ ኣብ ጎንና እንታይ ከም ዘሎ እቲ ናይ ስሌቭ ሜንታሊቲ ዝብልካ ዓንተ ወይ ማይክ ናይ ብሓቂ ኣብቲ ዓዲ ሰፊኑ ከም ዘሎ ንምንታይ ከምኡ ዝገብሩ ብዛዕባኡ ክንዛርብ ንኽእል ኢና እሱ ከዓ እቲ ናቶም ጂኦፖለቲካል ኣጀንዳ ብትግራይ ጌርካ ብኢትዮጵያ ጌርካ ናብ ኤርትራ ዘድሃበ ናብቲ ከባቢ ዘድሃበ ናብ ራሽያ ናብ ቻይና ዘድሃበ ዓብይ ክስታይ ስራሕ እዮም ዝሰርሑ ዘለዉ ግን ነዚያ ዝብላ ዘሎ ምሳብ መብርሂት ክትኮነኩም እዚኣ ስምዕዋ ሕጂ ቀንዲ ስጋት ድሕነትን ፀጥታን ወረዳ ጭላ ኮይኑ ከም ዘሎ ቤት ፅሕፈት ፀጥታ እታ ወረዳ ገሊጹ ኣብታ ወረዳ ሕጋዊ ብዝመስል መንገዲ ይፍፀሙ ዘለዉ ገበናት ፀሊም ዕዳጋ መጭወይቲ ዘይሕጋዊ ዝውውርን መሸጣን ሰባት መንግስቲ ትኩረት ገይሩ ክፈትሖም ፃውዒት ኣቕሪቦም መሃር ሰለሙን
ጭላ ካብተን ምስ ኤርትራ ዝዳብዋ ወረዳታት ትግራይ ሓንቲያም ነበርቲ ወረዳ ጭላ ዘይከም ቀደም ምስቲ መላምን ተሓዊ ዝኾነ ጎረቤቶም ተፈላለዮም ካብ ስግር መረብ ብመገልገልቲ ስርዓት ግደፍ ዝኾኑ ዕጡቃት ብዘብፅሕሎም መዓልታዊ መጥቃዕትን ጮያን ለዋም ድቃስ ካብ ዝሓርሞም እንሆ ዕድመ ጎበዝ ሓሊፉም ሰራዊት ኤርትራ መረብና ሰግረም ከብቲ ሓረስታ ይዘርፍ ሰባት ካብ ዕዳጋ ይጨውን ይቀትልን ይብል ሓላፊ ጸጥታ ወረዳም ተገዳላይ ስዩም እስካዕ ሕዚ ያው ሽዱሽተ ወርሒ እንተ ሰባት ቀቲልና እዩ ሸውዓተ እውን ጨው ኢልና እዩ ኣብዚኦም 4 ተመለሱን ሰለስተ ተመሊሶም እዮም ስለዚ ያው ተናሰ ሰለስተ መዓልቲ ያው ክልተ ሸዓብ ተኽሰ የፍርዋ ናይ እንስሳ ምስራዓ ተለ እዩ ተወሳኺ እውን ናብ ጣብያ ዓዲ ሽንጉርህ እቲ ኣብ ኢትዮጵያ ዝኸውን ዘሎ ኩነታት እዚ ይመስል ማይክ ሃመር ኣብ ኢትዮጵያ ኸይዱ ነቲ ፕሪቶሪያ አግሪመንት እንዳበለ ዛዕቡ ንዕኡ ከም ሓደ ዓብ ነገር ገይሮም እንደገና ንኣባሳንጀ እትዮሞ ሕጂ እቲ ናይ ኢትዮጵያ ኩነታት መልክኡ እንዳሳሓተ ካብ ሕማቅ ናብ ዝኸፍአ ደረጃ እንዳኸደ እዩ ዝኸይድ ዘሎ እዚ ከዓ እንታይ እዩ ነቶም ኣፖዚሽን ዳይሬክትሊ ከምኡ ኢሉ ክራኸብ ከሎ እሞ ኣብ ኢትዮጵያ ከዓ ሕጂ ናይ ትግራይ ዝኸውን ዘሎ ኩነታት ኮምፕሊትሊ ተኸፋፊሉ ሓደ እቲ ናይ ቲፒኤልኤፍ እቲ ኣርሚ ዊንግ ኣብን መጀመርያ ግዜ ብረትኩም ከተውርድለኩም ብሎም ኣሎ ሳቶም ከዓ ኣይነውረድን ኢና ከነውረድ እንድሕር ኮይና እቲ ናይ ወልቃይት እቲ ናይ ራያ እቲ ኩሉ ትታት ክስታይ ክኸውን ኣሎ ኣብ ግምትኣት እዩ ንሱ ናብ ትግራይ ከይመፀ ኣብ ብረትና ኣይነውረድን እናብልዎ ኣለዉ ንሱ ከዓ እትሪእዎ ኣለኹም እቲ መንሽሙ እቲ ናይ ፋኖ ኩነታት ከመይ ገይሩ ሓይሉ ከም ዘሎ እትሪእዎ ኣለኹም ሕጂ እዚ ኩሉ ኣብ ግምት እቲኻ እቲ ዝኸውን ዘሎ ኩነታት ቀሊል ኣይኮነን ሓያል እዩ ወስኹሉ ድሓን ኣነ ድንግል እያ ትዕሸኒ ኢሎም ከም ዘማርኡ ዘለዉ ኣስናን ከም በጊዕ ኣስናን እንዳርኣዩ ንተጋሩ ኣሕዋትና ከም በጊዕ ኣስናን እንዳርኣዮም ዝጋስስዎን ዘለዉ ድንግል ዲኺ ዓባይ ዲኺ ንእሽተይ ዲኺ እንዳበሉ ወታደራት ድን እየን ሰራዊት እየን ዝየልና እዞም ዋርሳ ይኮን ኣብ መቐለ ኸይዶም ድንግል ዲኺ ኣነ ድንግል እያ ትዕሸኒ ኢሎም ከም ዘማርኡ ብሕፅር ዝበለ ከተርጉመልኩም ተዛረበ ዘሎ ንሱ ከምኡ መገበረ ነይሩ ንሱ ክገብሮ ዝኽእል ዝነበረ እዩ ኣፉ ከፊቱ ጓል ድንግል ዲያይ ድንግልን ንኽፈልጥ ኣፋ ከፊቱ ዝፈልጡ እዩ ናብነዚ ኣፍ ከፊትካሲ ድንግል ዲያይ ድንግልን ከም ዝበሃል እውን ኣይፈልጥን እየ ነይረ ሰብ እዚ ግን ነታ ዝፈልጦ ናብቲ ሰራዊት የልግበሎ ኩሉ ዝዛረብዎ ንሳቶም ክገብርዎ ዝኽእሉ እዮም ምክንያቱ ንሳቶም ዝሓስብዎን ንሳቶም ዝደልይዎን ስለ ዝኾነ እዚ ካብ ዜሮ ተበጊሱ ከምዚ ክዛረብ ኣይክልኒ ስለዚ እዚ እሱ ክገብሮ ዝኽእል ሳይኮሎጂካሊ ንሱ ክገብሮ ነቲ ፀላኢ ዝብሎ ድዩ ንካሊእ ሰብ እንተረኺቡ ከምዚኣ ዝብላ ዘሎ ጥበብ እዩ ዝነግር ዘሎ ከመይ ገይሩ ንሰብ ኣለልዩ ንጓልድያ ገለመለ ኣለልዩ ከምኡ ክገብር ከም ዝኽእል እዩ ዝዛረብ ዘሎ እምበር ምናልባት እዚኣ ዝብላ ዘሎ ትፈልጥዋ ዝነበርኩም ኣብ ኮሜንት ፀሓፉ ላይ ኣነ ይፈልጣነ ነይረ ስለዚ ሓንቲሽ ነገር ኣፍሊጥኒ እዚ ከዓ እንታይ እዩ እቲ ተንኮል ኣብ ርእሶም ስለ ዘሎ እሳቶም ከምኡ ስለ ዝሓስቡ ካልእ ሰብ ከምኡ ዝገብር እናመሰሎም ይትፀገም ንቐፅል ኣብቲ ናቶም ዘመቻ ክናቱ ኢና ጋጥም እዩ ማለት እዩ ኩሉ ግዜ ኣብዚ ፍትሒ ዝደሊ ዘሎ ጥራይ ዘይኮነሲ በትሪ ያፅና ሃይለ መንግስቲ እዩ በትሪ ሃይለ መንግስቲ የፅንዕ ኢሉ ዝኾነ ነገር ክጋጥም ከሎ ልዕሊ ፍትሒ ጎነፅ ኣሎ ማለት እዩ ኩሉ ግዜ ስለዚ ኣፅዋር ዘሎ ብዓለም ስለዚ ብኩናት ዝዋግኡ ዘለዉ ንሕና እምኒና ልዒልና እኮ ብዚ ሓደ ቀሺ ሲ እንታይ ይስርሑ ንሕና በቲ ንፈልጦ ሓደ ቀሺ ንሰላም ይዝምር ንፍቅሪ ይዝምር ኣይትበኣሱ እንተ ተባኢስካ እውን ይዓረቕ ኮታ ሓደ ቀሺ ንፅቡቕን ንሰናይን ኩሉ ግዜ ጎስጓስ ይካይድ እዩ እዚ ሰብኣይ እዚ ሕጂ ቀሺ ዲ ክበሃል በትናቱ እኮ ሕጂ ቀሺ ዝበሃል ዘሎ መጠምጠምያ ከምዚ ናይ ቀሽቲ ገይሩ ወላቲ ለቢስዎ ዘሎ ልብሲ እውን ኮታ ከምቲ ኣቐሽቲ ዝኽደነዎ ክዳን ተኸዲኑ ኣሎ ሓደ ሰብሲ ንፍትሒ ክቃለስ ኣለዎ ጎንፂ እውን ይጋጥም እዩ ኮታ ብሓፈሻ እዚ ሰብ እዚ ምዞም በርገርን ሓመዶም ዝበሃል ዘለውን ምዞም ናይ ግብረ ሽበራ ማለት እዩ ምስኦም እዩ ዝኾን ዘሎ ዓለማሲ ባፅ እቲ ደጋፊ እትብል ዘለኻ በሃል ዋላ ትገለመለ ትብል ዘለኻ ኩላትካ ነጊረካ እያ ንቕድሚ ሕጂ ግን ኣይትሰምዑና ዲኹም ኣብ ኤሮጳ ዘሎ ሰብ BMW መኪና ተስላ እንዳዘወረ ይፃወተልካ ብለካ ኣለዉ ፈቲኻ ፀኒካ ተስተፋ ፈልቲ ግዜ ንሓንጦ ተስላ ኣላ ኣብ ኣሜሪካ ዘላ ገንዘባ ንብረታት ክምቲ ዝኾን ፊላ ኣለዋ مش مساق سبت قتل تغاد قتلت يتقربني عبد الكم امانه كويس لك حد كويس لك كذبان ابزي ابركن حمود يخون دغافا يخون كلنا ترياد الخبير اوبا يكنا اوروبا كم زيرو عطيتهم حزن فاكيشن كتكيد كتزاور باسبورت غير متى سلاح ملحنا غزات خير ابي اوروبا سنتقتي سبيعات فقط كندي دقفت تقومت عندنا ابي اوروبا عشان ما تقاتل فل نوبادي واي بيكوز سلالنا نفسه زفتو هايدا غزاوتي
يجزع له بنات كعب سنة كله فدي خد سريكا ونن تجزعوا يوم لكله من إنه كويس إنك كذا مخالف نعيد سلامي تحكي عن حراتهم صعدة أمن من ده خد تنفذ اللي قاعد يجسها من ده وصوص الريزن تاني يروح علامة أينو علامة هذا هو نخلي صام قالوا كورن تخلي أينو በቱ ኮይኑ በቲ ናይ ሜሮን ዘረባ ጽቡቕ እንድዩ ደጋፊ ግን ኬት ሰብ ህረም ዝበሎ ሰብ የለን ኣብዚኣ ጉዳይ እዚኣ ንኽልቲኡ ወገን ሓደ ጌርካ ምህራም እውን ትኽክል ኣይመስለንን ኣብዚኣ ገበን እዚኣ ኣተኲርካ ክትዛረብ ኮይንካ እቲ ክግናዕ ዘሎ ግደፍ ክበሃል ዘሎ እቲ እምኒ ዝድርቢ ዘሎ ኣብ ናይ ኤርትራውያን ጥራይ ዘይኮነ ምስ ፖሊስ እውን ዝራፀም ዘሎ ንሱ እዩ ጌጋ ክበሃል ዘሎ እሱ ድማ ኣብ ኤሮፓ እምኒ ደርቢዮም ንፖሊስ ምናልባት ፈጊኦም ኣለዉ ገበናት ናቶም መኪና ኣቃፂሎም ኣለዉ ኣብ እስራኤል ግን ሰብ ይዝቃተል ዘሎ ስለዚ እቶም መራሕቲ ሃይማኖት ድዮም እቶም ዓበይቲ ዓዲ ድዮም ዋላ እዚኣቶም እቶም ፖለቲከኛታት ኢና ባህልቲ ነቲ ህዝቢ በስመ አብ በል ግደፍ ፖለቲካ ከምዚ ይኮነን ኣይትተሃራረብ ኩልኻ ደጋፊ ዘለኻ ወላ ተቃዋሚ ዘለኻ ወረቐት እውን የብልካ ናብ እስራኤል ንኽትነብር ስለዚ ሽግር ከጋጥመካ እዩ ንሱ ከይገበርካ እውን ሽግር የጋጥመካ ኣሎ ክብልዎ ዝግባእ ግን at the end of the day እቲ ረብሓ ናቶም እዩ ዘገድሶም ወላ እቶም ክመኽሩ ዝግባኦም ዝበሃሉ እቶም ካህናት እውን እምኒ እንዳልና ዝደርበና ይብላ ኣሎ ካብ እምኒ ላዕዳ እንታይ ክድርቢ ሽጉጥ ስለ ዘይፍቀደካ መድፍዕ ስለ ዘይፍቀደካ ታንኪ ስለ ዘይፍቀደካ እዩ እምበር ከምዚ ድሕሪ ዝፍቀዶም ነይሩ እኮ ታንኪ ክሕዙ ምኻሉ ነይሮም እኮ ብረት ክሕዙ ምኻሉ ነይሮም እኮ ስለ ዘይፍቀዳ እዩ እምኒ ተሰኪም ካብ ፅርግያ ክድርቢ ዘይፍቀደካ ከሎ ብቐሊሉ እምኒ ክትረኽቦ ስለ ትኽእል የግዳስ እቲ እምኒ እውን ትኽክል እንተሃሪሙ ሰብ የንትዕ ይቐትል ድማ ኣሎ تردخاني أبعد حق تحسك من غيرك سبت تنتلقى تي أصوار نزوها بكانيرو كلام جبر كانير كاس لذي نسخانة فتح حساب كم زي كونكا فتحاو كم زي كونكا نفتحتك على كم زي لخا كل الشتر دي ولا بزوان زي بمننا فجاكا ديمقراطية 5 الكايت ولا نخانسب أوكي بمننا فجاكا فتح 5 الكايت ولا نخا أبينا علم ترايو ننسى كمان ببترك تم حضره يتخلني خا أمو خاسي تجف لقناينا توسعناينا الكانات تزارب كخلقة نخالسب كما خا تسديد زلو حق أخبيرو زنبر زلو زسرع زلو تاكس زخفل زلو مسل زلو تجاوي ويتحبي كنا بعض زقبر زلو جنزبون وركناتون حبيلو حق تختيلو نمنجستي ريبورت جيرو فقط وهي إيفنت زقبر زلو مبش قمانتم سلمى وسلفز قبرو ناي شتوتغارت نابنت فقط كي حتتو حبيهم مزيوم يمكم جيرو ስለዚህ again ቶም መራሕቲ ሃይማኖት ነዚ ከዓርቁ ይዝግባእ ግን ከም ንሪኦ ዘለና ብተደጋጋሚ መንእሰዩ ዝተረድኦን ዝተወድኦ እናበልካ ንበዓልካ ዘይትገብሮ ድሕርኩም ኮይንኩም ንስኻትኩም ዳደይ ድርብዩ ነብስኻ ዳደይ ትገብራ ኣነ ቅድሚ ሕጂ መጀመርያ ተቃዋማይ ከለኹ ዝበልኳ እውን ነይራ ኣነ ዘይገብሮ ንሰብ ግበሩ ክብል ኣይደልን እየ ኣነ ዘይገብራ እንተኮይና ነገር ንሰብ ግበር ክብሎ ኣይደልን እየ ኣብዚኣ ግን ንሪኦም ኣለና ካብ ሽዑ ክሳብ ሎሚ ዝዛረቡ ዘሎ ነቲ ካልእ ሰብ ኣብ ሓዊ እናእተዉ ንባዕሎም ተገወፅኦም ዝዕልሉን ኢንጆይ ዝገብርዎ ዘለዎም ሂወት ግን ሰብ ክልብም ክኽእል ኣለዎ ኣብዚኣ ካለው ኢትዮጵያውያን ነዚኣ ፅብቕቲ ኣርእስቲ ረኺቦም ብዛዕባ ክዛረቡ ዝውዕሉ እሺ ለማንኛውም የተገደለው ልጅ ነው ትናንትና ይሄ አሁን የዚህ ቅድም ጠቀስኩት ፓርቲ መስራች ነው ያው ነፍሱን ይማረው ነው ጎበዝ ልጅ እንደነበር ነው ትናንትና እዛ ሲሉ አሁን ላይ መስራቹ መሪ የድርጅቱ መሪ ሆነው ወዳጃችን የዲፈን መረጃ መሰረት ይሄ ነው እሳቸው ናቸው የድርጅቱን እዚህ የሚመሩት ከሱ ባለፈ አንድ ልጅ አለ በጣም ሲያስቀኝ ነበር ከሰሞኑ ብዙ በዚህ ጉዳይ ላይ ሲናገር ነበር ይሄ ልጅ ማለት ነው ሰማያኒ ኤርትራይራ ተመስገን ተወልደ ይባላል እሱ ደግሞ ምን ያህል መሰለህ በጣም ከተመቸ ነገር ዝኻ ከም ዝትሪዎም ዘለኹም ዓበይቲ ኣብ ፖለቲከኛታት እዮም እዚኣቶም ይብልዎ ኣለዉ በቃ ገሊኦም መራሕቲዮም ይበሃሉ ገሊኦም ዝብልዎም ዘለዉ መስተ ኣጀንዳ ናቶም ካብ ፐርፌክትሊ ማች ስለ ዝገብር ብፍላይ ነዚ ናይ ተመስገን ኣብ ዝሓለፈ ኣብ ሓጎይ ወታደር ናይ ደርጊ ዝነበረ ሂሮ ናተይ ስለ ዝበለ ኦፍኮርስ ኢትዮጵያ ዓባይ ከላ ዝደልዩ ዝነበሩ ንሳቶም እቲ ናይ ደርጊ ሰራዊት ናቶም ኣብዮታዊ ሰራዊት ኣገዳሲ ንዓታቶም ነይሩ ስለዚ ኣብ ኢትዮጵያ ብትክክል ከተንብሮ ትኽእል ኣይዲዮሎጂ ሒዙ ትዛረብ ዘሎ ንደርጊ ምድናቑ ድማ ምስ ተጋሩ ኣብ ትግራይ ኣሎ ንደርጊ ምድናቑ ድማ ነቶም ኣምሓሩ ኣብ ኢትዮጵያ ዘለው ፅቡቅ ጌርካ ንኽትሕዞም ትሕግዝ ኣርእስቲ ስለ ዝኾነት ተዝሕዝነካ ተገምጢሎም ንኤርትራ ኢና ንቃለስ ዘለና ክብሉካ ከለው نعتاتهم كمان واحد اللهم نقدر نعنا. Every day كهاد مزدل الحيلي ويتكذي قبله ويتانك قبله نايسلاي. بوزحي ولا بوزح. عتا من باللو بلو من كرعت مسانا اللحبن تقلع جزءات شوهزبي أصغر جنزب كلنا بإرتراق نعوب الزب انتايو أو حسوس كان اللازم من يقيمو من يتبلعو
منيو رزينو منيو تقلعو منيو دلدلو منيو تمنيو يونعانا هوي هوي تافخر واج واج قدامو عندنا عذر تيت مال تمام سكرو سكرة حليلهم يقولوا ادفقوا إريترا أبي أبي يلو حجيخي أبي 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 كذا حيال مسينا نزح حيال زي يوصلنا شعبيا في الانجستات يوسع خلوه شعبيا كوسر أزيا قبل لكم زتري وزلهم شعبيا حيالات منقسات وسع قبلوا انت يبل نيركد متكينات كي شعبيا زبخ بخيو حيلي يبلون من يسي كل وصيو حقيقات هاجر سلازي تግራይ ድማ ኢትዮጵያ ድማ ምልምል ሰራዊት ኣለዋ ትግራይ ሓያል ሰራዊት ኣለዋ ንሕና ኣለና ባዕልና እውን ኣለና እኮ ገለና በለይ ዝፍክር ነይሩ ኢንተርቪው ነይራቶ ምናልባት ከም ጻልኩም ድሕሪ ረኺበያ ካለ ግዜ ድሕሪዩ ግን እቲ ሻዕብያ ትዝንዕቆ ዝነበረ እቲ ዘሽካዕለሉ ዝነበረ ምስ ሃረሞ ሓያል እዩ ዘሎ ውፃ ይበልዎቶም ሓያላት ንሱ ከውፅኦ ስለ ዘይከኣለ እኮ እዩ ክብልዎ ሻዕብያ ክውሰድ ኣብ ገለ እዋን ننسحبنا من تخندلو خمس حل قرني دحرنا خنعلو ارتراوي حبن ارتراوي قرعات زينة صف الفالو زي قمت بقليلو حجد ولا نديو تسغيلو اب كلو مقاباي عالم نعنعا تباهيلو لعلي ولا تسغيلو ولا كابرحوق زري كبابي ابتي نايراس كسار دربي ابتي نايراس دميرا دربي يرئلو خينو تعذبي سلام أبيدو تبيتو هجرات ناتخواسا تراب نحبي نسو أما واجل معاتي زلو قطبو خعبي نايتنا وحن مريرن قعزو فرين أنا سمعني مقارة أصدرخا زي بالكاي سمع كانديو جن أنا أب حزب إرترا صبوا أنا جرز الله كل شعود سو أي زختمني بمول حزب إرترا منجستي إرترا إز آليو حجي أنس منجستي إرترا زدله هو يقبل لي زازله هو جزان أساسي قاسوا سلزخون كم ناس أي أمة أمانتي حجي بصح نجر كم منجستي حزب خا كسبت مرتي زود خا إذا ما بدك زلو أوش زلو خا آليو خيم يا آليو خيم آليم كا أبز درجة زي بصح خا مالتي كسب ودسو قاسوا سلزخون كنت رئيسي بصح صبوا نجري أنا رخيبة مالتي كوري عد ما يخير حق زربا زخونة عينه تدفن زبدان سبتي بلين أب زخونة أوفيسي سلت أني أب زخونة زخونة نجرسي كل نجري حق زن من تايك قدام من قاسوا سلزخون كتري قدام من تهلكا بزيادة زين بعل منقصة سماي وارسو ودليك مسؤول من يوم صدراي مسؤول سلوزنا ورو بزح نجري زحق زني أم انتي الله زقول انتي بتسيحة كسب مرعي كسب المرعى نخمرعو بزح يدفع فأني كله خط مرعوي عدنا يجبرن أي جبركون أجت أم تسويه مالتي تخلمان جوس جنرال تخلمان جوس بزح يتبع عني بزح نجر جنرال فيليبوس حجي مرعي كون كله حجي أفت مرعي قاسو سلوزخون كتراي متيم كمبو بفلاي جنرال فيليبوس بزحت حلفتي بزحت يوم بزحت حلفت قاسوي أتمرعو دلا سلسة حالة رئيسي بمول حلفتي متيم أنا كم خريعي خمانة يفلتني أفت مرعي زنبر بسلطات كالتري وتخليهم زي نبر حلافي أي نبر بتعمي تحقسي ما نتقاسو سلزخون كنت رئيسي كم يجرمي ما مرعي منه مالتي نهجرف بزقات أمزي ويني عزيزة مسكونهم هجرف كم ديلات مروا على قلب صوتنا تبها هيلهم بق كلهم تودا ديبهم من داسي أمامي وموعلهم كم بون كم الدين لعل الدين أبوني كوينا منوعلهم مالتي شو معلتي بس قات أم بتعمي زمسكونهم بتعمي زمسكونهم امبرتي كسمروا خلا خبوخنا دي خان زي مهلا ويسمعك بزح نجر سمعك حجي سخاجن نعوم مثل أخاجن حجي يجرمني ولا أنسي معرخ عندهم بق أبص أين ندلوهم سيجرمني مشالو أبزي حنتي كنرد زلنا أنا بحكي إني أدرس بلاك كازيا أنا هذا كابتي كل جزء زارة بزن بركو ولا بتتقوى معي كله وين زارة بزن بركو إرترا قدام من نزيوم ياكد كون زقبايا زبل هذا سبب اللي هو زخونا نجر كباكاي كرني هذا أبيت يا باب علم ولا كرسوس ونكو تهيوتو يجيب لنا إلنا نكرسوس نيوس مدحنينا يسوع كريستوس كم أب عالم زنبرة تزعبي بجاه يوتو كم زهبل لنا نفلس لازم سمعتها هذا سبب لعل هيوتو كجبر الكازخل يلا انت خبره precious بحال هيوتو نمس واد ما هيوتو ميم كفيلو سلازي كم بعال زيا حفتنا تزاربو زلا كسمعك الله تنعس تجبر الله
ልብኻይ ትንክፈካ ንለኹል ድማ እዚኦም እዮም ቶም ክግበረሎም ዝግባእ ሃገር ቀዳምነት ንደቂ ስዋኣት ክትከውን ዘለዋ ፀጋ ቀዳምነት ቅድመ ቀዳምነታት ክትገብረሎም ትግባእ ዝሰንከሉ ሃገር ነዚ ሃገር ኢሎም ኣካሎም ዝጎደለ እሳቶም ቀዳምነት ክወሃቦም ይግባእ ካብቲ ዝርካቡ ክርስዑ ዘይግባኦም ኣካል ናይቲ ሕብረተሰብ ናተይ ለበዋ ማለት እዩ ኣነ እድል ተዋሂብኒ ንዖም ነዚኣቶም ኩሉ ሰብ ብዓቕሙ ክገብረሎም ዘሎት መንግስቲ ድማ ካብቲ ዘይብሉ ሓደ ነዚኣቶም ክርስዕ ከም ዘይብሉ ከምዚ ኣሳት ምስክሮ ዘላ ድማ ንኣብነት ሕጂ እዚኣ ነዚኣ ምስክር ነዚኣ ሓሳዊት ኢኹም ክብልዋ እዮም ሓሳዊት እዮም ክብልዋ ምክንያቱ ስለምንታይ ትምስክር ካሎ እንድዩ ነቲ ዝረኣየን ዝሰምዐንሲ ኣይረኣኻን ኣይገበርካን ነዚ ዘረባ እዚ ክሰምዕ ከሎ ገሊኦም ገለ ሕጂ ሓሳዊት እያ እዚኣ ኣይገበረላን ከተፀባበቕ ኢለያ በል ተባሂለያ ክትበሃል ስለዚ ኣብ ልዕሊ ኤርትራ ዝተገበረ እንተተገበረ ንኩሉ ኣፀሊምካ ኣካፊእካ ክትዛረብ ኣለካ ዝብል ፕሮፓጋንዳ መወዳእቱ ኣኽኢሉ እዩ ኣብዚ እዋን እዚ ናይ ብሓቂ ድማ ነዚኣ ምስ ሰማዕኳ ነው ተሓጒሰ ኣይሆፕ ከምዚ ብዙሓት ክህልው ደቂ ስዋኣት ኮይኖም ዝተዘከሩን ፅቡቕ ዝረኸቡን ኩሉ ደቂ ስዋኣት ኮይኖም ፅቡቕ ዘይረኸቡ ከም ዘለዎ እውን ፍሉጥ እዩ ምክንያቱ ንኩሉ ክኸውን ዝኽእል ስለዘይኮነ ብሓፈሻ ግን ሲስተም ኣብቲ ምሕደራ ገለ ነገር ባጀት ንከምዚኣቶም ፅቡቕ ገይሩ ክምልምል ዝኽእል ምክንያቱ ኣባና ድያን ካብ ወለዳ ንላዕሊ ፅቡቕ ክገብረላ ዝኽእል የለን እንድዩ ግን መተካታ ናቶም እውን ክኸውን ዝኽእል ሲስተም ክትፈጥር ኣይትኽእል ኢኻ ግን ካብኡ ናብኡ ነቲ ቃንዛ ዘጓድል ነገር ክሰምዕ ከለካ ድማ ናይ ብሓቂ ፅቡቕ ተግባር ኮይኑ ይስማዓካ ኩሎም ቶም ኣብ ደገ ኮይንኩም እውን ብዙሕ ተበግሶታት ኣለዉ ንደቂ ስዋኣት ከምኡውን ደቂ ነቶም ኣካለ ስንኩላ ናይ ኤርትራ ንምሕጋዝ ኢኒሽቲቭ ዝግበር ይርየ ናይ ብሓቂ ዝተባባዕ ናይ ብሓቂ ሰናይ ነገር ኣይሆፕ ኣነ እውን ኣብ ገለ ፖይንት ከምዚ ኢኒሽቲቭስ ኢንቮልቭ ንክገብር ትምኒተዩ ናይ ሎም ኣርእስቲ ግን ብዙሕ ኣርእስታት ተንኪፍና ኣለና ናይ ሆፕ ነፍሲ ወከፍና እቲ መልእኽቲ ክህብ ከለኹ ከም ሓደ ሰብ ጥራይ ዘይኮነስ እቲ መልእኽቲ ብዙሓት ሰባት ንሪዮ ስለ ዘለና ነዚ ሰብ እዚ ኣብ ርእስና ክንገብሮ ኣለና ከመይ ጌርና ኦርጋናይዝ ብዝኾነ መንገዲ ክንሕግዝ ንኽእል ዋላ ቻሪታ ቆይምካ እውን ክግበረሉ ዝኽእል ብዙሕ ነገራት ኣሎ ኣይሆፕ ምዚ ሕጂ ኤርትራ ኣብ ፅቡቕ ገፃ ትኸዶ ዘላ እዚ ነገራት እዚ ብኮኦርዲኔት ዝኾነት ዲያስፖራ ዘሎ ብዙሕ ነገር ክገብር ከም ዝኽእል ይርዳእካ እናበልኩ ናይ ሎም ኣርእስቲ ኣብዚ ክውድየ ፕሊስ ላይ ግበሩ ሰፖርት ግበሩ ከም ወትሩ ንኩልና ክሕግዝ ዝኽእልን ክምህር ዝኽእልን ዝበልክዎ ሒዘ ዝቐርብ ንስኻትኩም ድማ ነቲ ሓሳባት ተቐቢልኩም ንምትግባሩ ክትከዱ ናብ ካልኦት ንክበፅሕ ድማ ሸር ክትገብሮ እናበልኩ መዚያ ለበዋ ክገፅ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምሕፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊስ ተጠቐምሉ ውፅኢት ከምፃል ወትንጭና